ኢየሱስ ክርስቶስ ወደ አምላክ ጌታዬ ከቢዮና ምልላይ ንኹርሶስ ምልላይ ይሕይስ መስለን አሜን ጌታዬ ይባረክ ትብደው ዛዕደገና አምላክ ስሙ ይባረክ እንግዲህ አላሊኩም ስለዝሆነ እግዚአብሔር ይመስገን ይሁን ግን ሰላምታ ግን ከማራናታ ቤተክርስቲያን ግን ሰላም ይለው መሆኑ ሰላምታ ግን እግዚአብሔር ስሙ ይባረክ ጸልይ ለማፋን ይሁን እግዚአብሔር ይመስገን አፍቲ ሕረትና ሓንቲ ነገር ስለመና ያለ አገልጋለ ኸይትኾይ ባሪኽና ናንሰዱ አሜን እግዚአብሔር ናይ በረኸት ናይ ሕበት በረኸት እቲ አገልጋሊ ሓይሊ ዝኾነ እግዚአብሔር ይመስገን ይሁን ሰው ጸልይ ለማፋን ይሁን እግዚአብሔር ይመስገን ይሁን ክብርና አምላክና ይሁን
ኢየሱስ ክርስቶስ ወደ አምላክ ወይታዩ ሎሚ ይሽተቃል እግዚአብሔር ተማሂርና ናፍት ዘሉሎ ማአኺና ዘሉ ስርዓት ከናሐልፍ ኢላ እግዚአብሔር ተመስገን ይሁን እግዚአብሔር ሶስት ተባረክ ይሁን ተከፋ ቢለክ حلف ስደሊ ፓስተርና ወይታዩ ሲባርካ ጣሚ አብዛ حلف ያንተ ትምርት ከመህራና ሁሉም ናይ ረሃቦት ሱሪ ልበይት ሪፋትና صوت لك إنها إكالت سوزي أخزام لأن الإجابة سمسكني أقدي ما حبتنا نجوي تيبارك أما خلنا الله سلي أسك إجابة ريبارك إجابة سمسكني تتصور عن منكم مخالف اللي تقدم أكافيلاتنا إجابة مسكن عندنا باستر حوالي 5 سنين حتزوج هذا السودان مسكن تأتي توصل إجابة مسكن نبى كان سأخبركم ما كان يتصوعان روحا ما كان سأخبركم لبيك رب الحساسني እግዚአብሔር ይመስገን አሜን حفتنا خزبرت أنا تصوعان مني سبقن تصوعي خمسة أبير أو جلال نفسها تصوعي نفسك እግዚአብሔር ይመስገን አሜን የነፍስን ኃይል አውጀና ልክዩ አሜን እግዚአብሔር ስማ ከንቆጥር ተዚኪና ከባለ እግዚአብሔር ይመስገን ይሁን ነገር እዚያ ካብንሓንቲ ናይ እግዚአብሔር ሰቢ ውሽጢ ሓዲራትኒ ናይ ካብዚኡ ናይ ፃዕቡት እያ ሽማቋ ብዙሕ ይሰነ ግን ብብዙሕ ዝሓለፈት ጓል ኣንስተይቲ እያ መቃረ ቃል እኳ ፅቡቅ ተዘይኮነ ብብዙሕ ነገር ዝሓለፈት ሰብ እያ معرفة كنا يربوا أنت كبز حلفات أكل كانيتها زابي سمسكني يوم كن عم نسيت كتر أخلاك نفسي السغنى من يخل نايك زابي نايك معنا بها لما توجد نفسكم قولوا حوالي نفسي نايك زابي نايك حالهم عيكم بدون مستعد لكيخي السن ده أوجد أبي وجد نقرأت رقابي سام نفس قوتي ما قلت زكينا بيديو نفسنا عاوزنا هنا نفسي وانا زابير املاك دايما نسقوي سكرنا نجار زابير سمسكدي سو يسوع كريستوس ولد املاك ويتاي سو ما انت توهب لك علي يبارك ابوستل ابيو بيتبارك قالنا بخايم سبلني انقدي كبسماي تزي توهيك انت تقبري تخلينها أنا خامس ودكو بزعبا إياسو مشيك على زابير كن مارينا زابير سمسكن آمين يسوع كريستوس ودا أملاك ويده آمين إذا أنا churchنا لبيد زيا زابير ويده مسكن كبرنا أملاكنا يوم آمين زابير ماركا زابير سمسكن يوم دي سباتنا حوسات دينا دس ولا سوال دس ولا لا أرسل المسألة دس ولا كله زابير كلنا يسوع كريستوس ودا أملاك سولنا نخبر زابير كابسلنا نتسينا نقالو كلنا مزحف يسوع عرف حدا كما نبينا زابير مسكن معرف حدا كم حدا زلو قال سويت أخنبو فيه كون خالد هري موت موسى باراي إكزابير نياسو دنوي أجل قال موسى كم زيلو تزاربو موسى باريا مختي حجر ما تنس نسخة نبزولو زهزو زي نرتا أنا نعطاتهم لك إسرائيل زهبو ندري نزير داموس تساكرو كم زي نموسي تزاربكو كم تلك خزربو تزبل بوتا نأخذكم هيبكم الله دبكم كبرخا كبزي ليبانوس كساعتي عبي روبا إفراطا بزلا مدري هتاوين كساعتي أب نبرا ፀሓይ ዘሎ ዓብይ ባህሪ ክኸውን እዩ ኣሜን ኢልካ ተወሲድካ ሙሉእ ዕድሜኻ ዝቃወመካ ሰብ የለን
حمش زلقت يعني لو ما أنت كفلكم مول عدمها زكاة مكسر مسي كم زنبوكم مسخاد ما كخول أي حد كم أي تتنكر إذا أنا بطاطكم كروز ما حد ولا مدري نسخان زهز بالزين كتسيو إخامو صنع تبع تأخذ الحوات صنع برا صنع كم هذا يكون له تبع سمولا ممكن تبع سمولا صنع له كم هذا يكون كتصنع لك وموتك تخون لك እግዚአብሔር ይመስገን so many ዝብዘሎ እግዚአብሔር ስለምንታይ ቆም ዝብዘሎ እግዚአብሔር ወሬ እግዚአብሔር ይመስገን ጽና ተባ ከምቲ ሙሴ ባሪያ ዘአዘዝኩ ሁሉ ሕጊ ለመግባር ክትሕልዎ ጥራይል ጽና ኣዚኻ ረአይ ጽና ትባዓስ ብሎ እግዚአብሔር ደጋጊሙ ዛረበልና ጽና أتيها هذا يقول له أفتح أدمي تكنت له سنة تبعي أفتح كنت له سنة أتيها وسخ الله وسخ أتيها هذا يقول تبعي أتيها تبعه كل خاص كسامي مسكين آمين أتيها تبع سامي مسكين يوم نبأ الدخول كله ما أنت كمان عكا كوكو نيما كونه وين تسكن تيدوني عيتلكس تزازك سأبيه يسبسر بقالي موسي كل نزار اكسابيه من موسي مويتي ندي أو تزحف ما أنت تتنكيك كتقوص ما عندن ليتن تقولوا أسطنت نوم الزي متحف الزي كم أفكاه أي بلين سكور حواتي قالوا أي فلين يسكور أي فلين شعروا من قد خان تقلنا عمه شعر ما لا يخونك ستأكد شعر ما تخان قالوا سلام قوم هذا يلو تبع إيدا لو رأيوه بوينت نقرات يا زياد أبني لا تقولهم قبل لهم ما عندي اسمع أملك تسألنا عنك تبعت تسمعك كلو لما الحقيقة تبعت تسمعك كلو بأتي دوموس نخفنا لك ويتا سبو أبونا ديزي أمي لو تبعت تسمعون كدين أنا كدين ما أعرف كدين الذي يعودون سفسسنا يسوس فالحسيس حيدي سأبيعي مسكين سألع تبعت إلى لهان أي أزسكوها أنا إجابير أملاكا أدخل كلها مسخ أي مدة يدخلوا تفرقوا هذا يوم تشبرين تبيكون إجابير سمسكني سلامة إجابير نياسو إزنجرسي كسارو نريمو مس إجابير كتبوا عزم توينكا إجابير إسرائيل تري بكتير بوينت لما تهينا مزحف قدس بصعبة إيرمياس رئينا قول عيي أيتبني قالي أبين ميرا لغينو ضغط قبل نكلم بالتاكل أوكي هجي إجابير ني إيرمياس قفا ميرا أوكي إجابير كنت نقل إرمياس أريبو إجابير سمسكني ما تجيب إجابير إرمياس يقول انتهي ردينا خيرو رأينا زمان الله إرمياس بس إجابير خيطو وينو إجابير زرعي من كللو إرمياس يبقى انت زي رأيو كل كعزو خيط أي
ولا تبزن محلالو فيه زعلي يزرع يقولي بقد له كم سير الله صبور أخي تأكلت صبور أخي عندك أنا خبتي ما تجوا أنت هذا نمزر صبور كابين قاسي بجميل نسكس عليك قاس بقدي أملخ زرعيو كترئي እግዚአብሔር የእንትና ይኽፈት እግዚአብሔር ይመስገን ኢያሱ ሙሴ ሞይቲ ተኸቲልዎ ዘሎ ግን መን ኢያሱ ዝገርመኩም ሙሴ መቼም ከሙሴ አቃል የለን ከሙሴ ክብረ አምላክ ዝረአየ የለን ናይ ሙሴ ነገር ይገርመን ክብረ ኻርኤ ነበር እንዴት አምራት ዝረአየ ሰብኩ أين كنتم أواتي كم أملاك مقلع يوم عاقبة أنا بحسب أقالي تتوشي مسيحون يقول نو كبير خارج النيل سكرني يقول أي مسيح كبير خارج النيل خارج النيل بلك حل فيه كسيكل هيتريباني خارج سببنا الزكي يمكن هيتعطوني خارج ናይ ኢያሱ ክጅምር ከሎ ወይ ከነብሎ እስኪ እግዚአብሔር ዝተመስገነ ይሁን እስኪ ኣብቲ ዝህሉቅ ክንከይድ እሞ እግዚአብሔር ይመስገን ዝህሉቅ ምዕራፍ 27 እግዚአብሔር ስሙ ይባረክ ክብር ለአምላክና ይሁን زهرك مقام في إسرائيل شوارتن اسكي كاب ما عندك زينا نقول كاب 15 كنبوينا أبطلع عليك يجزاء هي ودي خالد ورزول المسلم سو أيت أطوالي خير سو 200 إسرائيل عمل جيري سو علمي أخيري يجزاء هي زول خودي سو ناي موسى نقدر نذكر من حاجة نقدر تايلو أول سنة حام شغل عصر حام موسى خا نكسأبير كم زي إلو تزارو إذا أخيرا نكسأبير بوسا خمسة ولا أربعة خوسي أبكر نكسأبير زوجة أبكر ميزاتو زوجة نكسأبير أملاخ منافسه كل سكا أبعد زي أخيرا زي خو سواء تقوليلو يمد كنوم قوسا كم أملاك موسى ورا منين بكر نمن حاطر نكسر بيعاتيتو كحتى تلو مني سامير كتما سامير إكسامير تمسكي وأنا تاي ودي سامير مسكن كلنا أملاك صوت اليوم سامير مسكن يوم مدري سامير مسكن حصل شو مطلع إكسابير كأنه موسى يقولوا إياس ودناوي منفس زيو سبعي تحزلوي ريقولوا منفس أملاك صلو إكسابير سمسكن يوم منفس إكسابير صلو ويتري بارخ إكسابير سمي خبر منفس زيو سبعي نعم خاوزن إتكاد ما تقولوا أمبرلو أبكرني كان الأزار أبكرني كله أخيبا أدم أبلو أخيبا ونخبر كفلت عنه زابير زابير مسكن أبزا حلفه نايمو فاي قولوا نير نابزا ما حدش عمت لك حدش عمت سلاسة حلني حمد الجرزار ونير ساعات زابير كابزا ونزقر مني أبكر من أملاك أبكر مسان አይገርምኩም ወይ ኢየሱስ ከአብ ብሎ በእውነት መስከረምታ አቀምሰን አቀምን አይገርምኩም ሰምታይ ሰብዘድልኝ ዘገርምኩም እግዚአብሔር ይመስገን ኢየሱስ ክርስቶስ ወደ አምላክ ወይታ ሶና እግዚአብሔር ስርዓት አብስራታ ይገብር አይጋገር
እግዚአብሔር ይመስገን ሰው ንካን ጾም አብቀም ምን ይሉ አብቀም አኺባ ሀታ ተቀበላሉ ትፈልጣሉ ለማይስባ አምላክ እንፈልጥ ነው ወይታይ ባህ እግዚአብሔር ይመስገን ይሁን አሜን ክብርና አምላክና ይሁን ሰው እግዚአብሔር ይመስገን ይሁን ሹመት ነው ሁሉም አኺባ ደቀ እስራኤል ምን እንቲክ እዘዙ ወካይ ለዛስ ካመጽ ነው ይሁን ምን ታውቁ ከእዘዙ كنت لحراي ورينا ياسو مرينا زابير مسكن كتزوزو خا كان قربا هايكرمكم زي كان زي البيت كيف هذا انت يقول كان قربا او انت يقول سكربيكو امو سيزنا نخنديسن كون فاستايز قوري استخافوا لقويا ويتا بارك الله بزنا تبلني بك من فسوا عندي خاسي أصحاب كان كلامه يوم كرمان እግዚአብሔር ይመስገን ይሁን አማን ይሁን አምብሎ ተማይት ከርማኔ ነው ሲካ ኢየሱስ ወይታቤ ሶንታይኑ እግዚአብሔር ይመስገን ካብግርማኻ ኣብ ልዕልዮ ኣንብር ኣብ ቅድሚ ካል ኣልዓዛር ድማ ደው ይበል ንሱ ከዓ ብፍርዲ ቁሪም ኣብ ቅድሚ እግዚአብሔር እንታይ ይገብሮ ይተሓተቱ ቁሪ እዚአን እምኔ ዝቀርበኩ ካህናት በዚአን ነገራት እዮም ንእስራኤል ተይዞ ትፈልጥዎም እዮም ዝቀርበኩም ነገር ሰውንታይ እዮም ካህናት ኣብዚአን ዝገብርዎን ከም ብዛንቶ ፈሊዮም ደውፁ ፍርዲ ከዓ ይኸውምሽ እግዚአብሔር ይመስገን ይሁን ንሱ ሁሉም ደቀ እስራኤል ኩሉ እቲ ኣኺባ ከዓ ምስ በዓሉ ይውፁ በዓሉ ድማ ይእተዉ ስራንኪት እንታይ ኢሉ ሙሴ ድማ ከምቲ እግዚአብሔር ዝኣዘዞ መን ዝኣዘዞ ሎም ከምቲ እግዚአብሔር ዝኣዘዞ ክኸውን እዩ ዝቤት ኣሜን ዝብል ኣሎ መን ከም ዝበሎ እግዚአብሔር ከም ዝበሎ ሰብ ከም ዘይኮነ እግዚአብሔር ከም ዝበሎ እግዚአብሔር ይመስገን ይሁን ሙሴ ድማ ከምቲ እግዚአብሔር ዝኣዘዞ ንኢያሱ ወሲዱ ኣብ ቅድሚ ካህን ኣልዓዛር ኣብ ቅድሚ ኩሉ ኣኺባ ደው ኣቢሉ ሎሚ ቀዲምኩም ንኸይትውን እንዳበልና ኣፖስተል የቀዲምካ ንኸይብለን እምበር ንናቱ ደጎኖ ብሎ ኢና ኣብዚኣ ሎ ማለት እግዚአብሔር ይመስገን ይሁን ቀዲመካ ጎይታ ይባረኽ እግዚአብሔር ስሙ ይኽበር ደው ኣቢሉ በቃ ኩሉ ክፈልጣሉ ህዝቡ ክፈልጣሉ እግዚአብሔር ክፈልጣሉ ሽግር ህዝቡ ተጉረምረሞ እንታይ ተብሎ ኣብ ቅድሚ እግዚአብሔር ብዘይ ምስክርነት እንታይ ይገብርኒ ኣሓደግኒ እግዚአብሔር ይመስገን ይሁን ክብርና ኣምላኽና ይሁን ንሱ ከዓ ኣእዳው ኣብ ልዕሊኡ ኣንበራሉ ከምቲ እግዚአብሔር ሙሴ እታዘሮ ድማ ኩሉ እንታይ ሆነ ኣዘዞ እዩ እግዚአብሔር ይመስገን ይሁን ሶስተኛ ናዝ ፖይንት መጽ ሙሴ ጉዳይ አብቂው መንክትሰአሉ ኢያሱ ከተሰ ብግዲ ሶና ኢያሱ ምዕራፍ ቁጥሓደ ተወሲዶኩም መሰረቱ ሕዞ ስለደረው ኢና ዝምጽኩም ዘሎ እግዚአብሔር ስሙ ይባረክ ሶ ካብዚያ ንኒዮ እግዚአብሔር ይመስገን እግዚአብሔር ሙሴ ስለወዲዩ እግዚአብሔር በባወሪ ነው ሙሴ ናሆ ጀመረ ነኢያሱ ከዛሩ صنفت مرافت ما يقولها እግዚአብሔር ይመስገን ሰው እግዚአብሔር ጽናት ትባ አይትፈራ አጆባ ዘመን ቃላ ስለምንታይ ሰፈርሃል ኦኬ ተሸበራል ተሰንበዳል ማለት ሰንበድ ይሆን ነው ብዙ ነገር አታለው ቢሆንስ ሰው ቃል አይጋደል ስለዚህ ኦኬ ነኢያሱ ነገር ስለምንታይ እግዚአብሔር ከዚህ ወይ ከሐሰብ ጀመረ እዚ ቃል ውስጥ አይመስመጽ ማለችው ከስከመኩም መቼም እግዚአብሔር ከኢያሱ ሐሊፉ ዝሪኦ ነገራት አለ ዝሪኦ ዘለ ነገራት ከእንታይ እንደሐሪና ሰራሳን ከተ ነገሳ አቀቢ ሰራሳን ከተ አቀቢ አሁን ተዙሮ ነው ኢያሱ ታይስ
سكون زقدسو نياس زقدسو حالك أنا تبع أي ترى أنا سخن ليت بعدك على دايرو أتقول له أدخل دايرو عكا زين نياس تقول كده يبني أربعة أدخل زي كذا تو كنت أنا بنك أسخر رح يمسكوا تقطع أنا تبع أي ترى أجهل أنا مسمى بعد تقول كده يبني سامي طبعا اسمه ممكن خاصة كأنه طلع سامي صار حتى لو طلع حيث كم سامي سلام تويت تيوم مرة تبارك الله أبحر وما تغنم كنت أقول كوجب داود كله بكسامي تقول أنا سلام داود تيوم زلو داود كنت أنا أتحس لنا وعدا بصلك الكرمين أقل خلالي أنا كمسمن 4 متر بك سوسة سالا سانكتنا كساتا لو قامها كمزيوم أيمونو بك كل زلونة بتاعت أغمي تلو الزين إياسو دايرو حيوان مسكونو نعاتو كم سائر اليوم سكر من إياسو هيوت زي يسوع يبارك سلوك سرير كتبت حيسا بس أمرا توكلت حيسا نيما نتسكمر أي أدل وتزيدك يولو قد شاءت يوزن لك عملي أملاك راح خاطري زي يوسف مسكني kamu datang kau kalian meraih nak Allah ada abon kolot ni nahan tenaga kos ada di sawah nahan kos kan 4 mazan kali terjadi yeman rio sagam rio kermit rio dahlit rio 4 دخل عندنا الكوس ودو كنت نعرفه أبويلو أبيت ودي نيما ريخ ورد لنيو سلام كاريخ ورد أمي تحت ريخ نلعن كنا أخانيو نلعن الأكساني يردي سلوه كبير خيرين بس ودو على حد على جسم እግዚአብሔር መስተምት አባ የማን ሰላም ተምት ከመን አይተቆም ለጴጥሮስ አይተቆም ሆት አይተቆም ለጴጥሮስ ሶት ደ ጾዋይመን ጎይታው ስኻው ሐቅ ጎይታ አወ በማይ ማይ ከይዳ ይሆነኝ ነው አዘዘን ነው ካይ አዚዙ አይረወዘን ረጊጾ አይከረን ከይዱ እኮ من أسيس من تصوي إكانو مستفلت ومطلع يعانو كأنه خزو مطرحاتي تهيو اليوم بيدروس زتصور راح يبيو تتصور نيرو زتسا يتسا زمتسا يمتسا نيمان تسكا ما يمسا اليوم زتصور لكن سنكيو لكن ما حاول تسجي የማን ጸጋ ቆሌህ የሚጀመር እግር ተختው ጀምር የማን ጸጋ ምርአይ አይደለም ነዚህ ላይ የማን ነጸላም ታይት ገብሪ ከይትሪ መጠንቀቅ አይሰው ወሰለክስ
أبغى سيوه بزايا رسل زلي سوهنا يوم تيجي يوم تسأجم كذا نديره ليت ما حد قال فك زينات كان جام سرعة እግዚአብሔር ኢያሱን ታስቆርሷል ስለቆርሷል ንጴጥሮስ ጾም ሰማይ ሆነ ባሪ ኩዳው ባሪ ኩጾስ አሶና ጾዋይ ኻማንያ ሰማይ ሆነ እንዝማ ወይታባርክ ሰቢስ ተመስከረው አሜን ኢያሱ እዚህ ቤት ሆምዋል ዝከረውና ኢያሱ ብሎ እሞቱ ማዕኸነ ነፃይ ተገይሩ ተቆ እቲና እግዚአብሔር ቃል ውስጡ ኃይል ስለዝመለ ቡስለ ተአመነ ዋ ፀሐይ ወጣ ግን ሆነ ደውት ወጥኸለ ብጾሎት ተጠዋ ኢያሱ ይለው ኢያሱ ቆየ መንዳ أنا الأخصر تعالى وسافر بقنا خايس يقول المونيتة نانا يمان سكام مرأي ونكسابير فضل كم يمان سكام مرأي ونحن تتفتر خور نكا يلا تبطعوا مبقالي بسنك كم وسط العالم نصحيح تصحيح كي تنكسنسي دوبك سمعت تضو سقول لي اتبعك على እግዚአብሔር ሁሉ ኃይል አከኝ ዛሉ ያሉ ታይቆን አይፈራ እግዚአብሔር ሰመስከኝ ይሆናል ሶም ኢያሱ ደጋጊሙ በሙሴው እግዚአብሔር ደጋጊሙ ጽና ትባል ቃል ኢያሱ ነው ሆይሉ እግዚአብሔር ስለምታይ እግዚአብሔር ህዝቡ ክርስቲያኑ ከረፎ ስለዚህ ጀሊ ኢያሱ ታይሆነ ከጸና ከተባለ እግዚአብሔር ሰመስከኝ ይሆናል አልከሞ ወባያሰ ተነገረ አሁን ኩሉ አይቆልም ምንም ኩሉ አይቆልም ሰው ወርዲሉ አፍተ ማዕራፍ ሓደ ወርዲሉ እንታይ ለቤተ መስከን ይሆን እጅራ ሙሴ ተዛረበሉ እግዚአብሔር ህዝቡ ኻዛረበ ይች ሙሴ ተዛረበን ቃላት ካሁን የኔና ግናርተ ህዝብን ሐለፍ አለና ነው ሐሰብ እግዚአብሔር ሰመስከን بعد ጊዜ አለና ቤት አምላክ ግን ሐሳብና ኸይድ መህላው ጽፎይ ወይታይ ባራ አፍታ አሰርተ ሽድሸን ታይሉ አረፍ ሓደ አሰር ሽድሽ ንኢያሱ ድማ ከምዚ ዝኣዘዝና ካዘበለ ንኸይድ ከምቲ ንሙሴ ብኩሉ እተኣዘዝና ንዓኻ ኸዓ ክንእዘዝ ኢና ሓንትስ እስካሁን ሁላችሁ بسمك تخون تحس لك اسمع لا نكا يا بتمرهي قوي بتحل قوي توكل قوي كله أمن يسلو እግዚአብሔር ይሰራ ሰው ሁሉ ከሆነ ተወይኑ ኢያሱ ታይለው አንተ ሰዓት መስመር እግዚአብሔር አምላክ በቃ እናንተ ሁሉ በቃ ነው ከነሰሰከ ነው ኢየሱስ ጌታ ነው አሜን እግዚአብሔር ይመስገን ይሁን አሜን ከምቲ ሙሴ ሁሉ በተአዘዝና አኻድማ ከነሰሰከ አይና አንተ እግዚአብሔር አምላክ ደአ
كنتي مسوس يزلمه مسخات راح ينتهي يوم زخانه مقالك زعبي نقول التعززنا زربها كيسمع أنت يوم حنت سنتكم له سوقات يرجع ما زال تجيبه سلام تبع كلام يقول سلام يريلو مسيلو هزو هذا سلام ده نيمن شر شهر فهم زلوا من ياسو تام نيمن شر شهر فهم زلوا ياسو زعتوها نصاتهم كابتيهم استوقفوا كابجوز زعتو كلتا سواتي كاليبن من ياسو كارولهم استولوا كأماتهم بر كزوج سقوهم ده فينا من تمان سبب بخوم يزك كافلهم نيره بسنك انت يبغون بنقولهم رابع بسنك نقولهم من نسب زمان كخاب سأبي نقولهم رابع وتسين تليتاتكم سبلة بسولة السنة مسكنا أو أملاك تيمون يفعل بجد تليتات على بسنة كذا أو أملاك تواد كم يقولون رمز بركة يه كوس أكاد زينه أبرم لما أبات ليه أباس تقولوا دوك مسألة ياسو كلي أتيم سو إنفورمالو እግዚአብሔር ይመስገን ኢየሱስ ክርስቶስ ወደ አምላክ ቆይታዬ ሶ እዚህ ተመሪጭ ሶሎ ካመኒ ካብሰም ዘይሆነ ካመኒ ካብእግዚአብሔር ሶ ካብእግዚአብሔር ዘይሆነ አምላክ ስለዝሆነ ዘማኸው ቆዕቆ መህ እግዚአብሔር ህዝብ ዘርፎ ይደልኝ አሜን ኢየሱስ እግዚአብሔር ይመስገን ይሁን ሶዚም ክልተ ሰላሳን ክልተ ነገስታት በዓይነ ሥጋ ትሪእዎ ቀለልቲ ይባላል ምድር ዘንቀጥቆጢኑ ብዙሕ ነገር ዝገበሩ እዮም ግን በዓይነ እግዚአብሔር ግን ምንም አይኮኑ እግዚአብሔር ይመስገን ይሁን ስለምንታይ እግዚአብሔር ርእሱ ተአማኒ ዝነብር አምላክ እግዚአብሔር ይመስገን ይሁን እግዚአብሔር እንታይ እግዚአብሔር ይሁን ክብርና አምላክ ይሁን ምንም ጭንቆ ነገር አሉ የለን ደስ ብለን ቃል ብዛው ዮሳፋጥ አላ ጾት አይትፍራሉ ተጋድመሪ ነው መዘመራን አዳሩ ሲገርም ወይ መዘመራን ተገሩ ነያቱ ዘላለም ይነብር እግዚአብሔር ተኖር አመስግኑ ሃሌሉያ አሜን ኩይናት ወይስ ቀሊ ሰራዊት ኩይናት ቀሊ ነገር ኩይናት መዘመራን ተገሩ አዳሩ አሜን መዘመራን ቋንቋ ነያቱ ዘላለም ይነብር እግዚአብሔር ተኖር አመስግኑ ድንቦት ሰራዊት ከእግዚአብሔር ተገሩ እግዚአብሔር በመተማመን በሚጠባበቁ ሁሉ ኃይላቸውን ያድሳሉ፣ እንደ ንስር በክንፍ ይወጣሉ። እግዚአብሔር በመተማመን በሚጠባበቁ ሁሉ ኃይላቸውን ያድሳሉ፣ እንደ ንስር በክንፍ ይወጣሉ። መስሎት ነበር ጠላቴ ወድቄም የምቀር፣ እግዚአብሔር ግን አበረታኝ ሆነልኝ ግርማ ሞገስ። ይኸው ዛሬ ዘምራለሁ ድካሜን ሲቻለኝ ስሙን አከብራለሁ። እግዚአብሔር ይመስገን በአምላክ ጽና አስከብሮ
እግዚአብሔር ጋር ደውዝ መልካ ጸልዩ ሰገድ ተዋጊሉ መጨረሻ አብጽሖ እግዚአብሔር መጨረሻ ስንጸመይ እግዚአብሔር ሰው ይባል ስለምን ተቀያሐል ነገራት መጽሐፎች ልብ እንዳያልኩም በፍላይና መሪህ ነፃቱ ሰባት ጽናት ትባስ ብልቃት ሪኤሎ ሰቀል ኢያሱ ነገር ኣብ 31 ዘዳግም ክርኤና ሙሴ እንታይ ከም ዝበሎ እግዚአብሔር ይመስገን ንዑር ኢና ኣብ ዜና ማወር ኢና ክንጽሊ ኢና ሽኮነ መስግን ኢና እግዚአብሔር ይመስገን ክብሪ ንኣምላኽና ይሁን ኢየሱስ ክርስቶስ ወደ ኣምላኽ ጎይታ እዩ ዘዳግም ምዕራፍ 31 6 7 ከነብባ ኢና እግዚአብሔር ይመስገን እግዚአብሔር አምላክ ንሱ እዩ በቃ ምን እግዚአብሔር አምላክ ንሱ እዩ መዛሃ ዝኸይድ እሞ አይጠልመካ አሜን እግዚአብሔር አይጠልም አሜን አምላክ አይጠልም አሜን እግዚአብሔር አይርሳም አሜን ሰማይ ቆነም አሜን سوت زلو قالت ريورلو نيجي أصوت على بوري هاي هاللويا عيد المكان أحد كان إيه سلزي تقول ها عيد تفرح بعد أقول كان ده يقولي عيد شر سكان نكريكو سلام تاي هزبي خمر زمان مرة صنعات بس أملاك اللي كانت معاتين لك እግዚአብሔር ይመስገን ዝለሲ ይብሉ እምኒ وتترك أخلص سماهم سنة እምን ተደሪኻሉ ነቲ እምኒ ዝጭቀማሉ ማዕረኽ እንደ ፍርሃት ከን ተባዓት ከን ኣባይ ኣነ ገሪ زعين سربا بالسماء ما عرفت نسي لك انت نسي ما عرفت اني فتحت كانت معك الاواخر بتبعت هنا اقربك انت هنا سيري قريب انا اسمع تبعوا سلام سلامك تطوع إيمان سكابك أحتري لما رأيت عيون لك لما اسمع عيون لك أقربها حسن كله لتتصوعك سو دايما سأبي مسكن يسوع كريستوس هو الأملاك ويتعين عين تفرح بعد توقع عين الشمال موسى يدمان إياسوس أوي أكلمي كل إسرائيل نسخة مززوزي نبتلك سأبي نموتاتهم هو سبحان الله مدري كده أنتم نسخة ما تأخذكم ما يحلون أسجد ندل زلنا قالوا يعرفون من استعمل خيز الناس أكتر أنهم يدل هم تدل كسابي مسكين هذا سورتين السيو سبب يتمتع على الفرع بكلا قوي أو المعرفة وقبيت وعرف له يتبرتها نسأل يقول سبلوه زيادة نحن قبل نصد واريده لأننا توارينا سبا زينا خبروا بالمغنيات التالي نعرف صلاتنا آمين اسكو إذا كنا حفظنا كأعرف يسكو نعرف خاوني يسكو زابير يعرف إني يسكو أنا عن زمان صمت كأعرفي بس أقل قد هنا كأعرفي آمين أخواتي زابير صمت يبار نعرفي نعرف صلات نور بك
ተጠንቀው እኮ ይዞ ግን ኢያሱ ምድራው እንኳን ተቀረፈው ኢየሱስ ግን ሰማያውን አና ተይልናይ አሜን አይዋት እግዚአብሔር ስሙ ይባረክ ሶታይሎ እግዚአብሔር ይመስገን ከተነሲው ይኸሞታ ይቁልሎ ጽና ተባላ ታዝገረ እሱ ይለነዚህ ነገራት ተሪኤል ነው አምጽና አምጥማት ተወራ ዝመጸን እንደ መጽ ወሕይምጻ ዲያም ገዛው ያሰሪያ አጽኒያ ሶልሐን ተገብረህ አይካል መሰረትና ምን ክርስቶስ አትወሰው ወለታዩ ለዚህ ዝመጸን እንደ መጽ ወሕይምጻ ተገብረህ ከእንዲ ጴጥሮስ ኮዝ ጾሙለት ቡርያም ተዘሩ እንደሆነ እኮ ዝመጸን ነው ይልምስከል እግዚአብሔር ጽናት ይባል አሜን አሜን እግዚአብሔር ስሙ ይባረክ ሶስት ተሳሪ ወርቅ ክብርና አምላክ ነው ሶ እግዚአብሔር ይመስገን ይሁን እዚህ ነገር ለሐሰብ ቆሎ ግን ዳዊት መቼም ይሁን እግዚአብሔር ቤቴ ሰማንታ የተገራኝ ኃይሉ አታ ናይ ሰባት ብዙ ደም አብሲስ ጋር ሶ ቤቴ ሰራሐን ወዳይ ዝጋር ነገር ሐል ከብት ተባው እዚህ ቃላት ሲያተ ስለምታይ እግዚአብሔርና ሐልና መሪነት ቁጥ ጽናት ተባሱ ዋቴ ህዝብ አምላክ ካት መረ ሰሉንኮ በጣም ይስከረመ ማንም ዘይራ ኸባ ምንጭ ቋይ ኸይዋ አይከረምኮ ማንም ዘይለው ነው እግዚአብሔር ካለው ማንም ዘይለ ማሳቅ እንደገር ካለው ለምን እዚህ ህዝብ ስበርሃሉ ጽንቅኻ ፍልጠትካ ተግበረኒ ኢሎ ሃበን ኮይኑ ኣነ እምነታዊ ውፅኢት ይፈልጥ ቅድሚኡ ምንጭ መልካም ካብ ኣምላኽ ሰናይ ነገር እዩ እግዚአብሔር እኮ ተሓጒሱኒ ህይወት ሰብ ኣይለመካ ሃብቲ ገንዘብ ግን ኣይለመካ እዚ ግን ምሳኻ ነገር የሎ ዳዊት ግን እንታገኙ አታሰረሙ ወደ ይሉ ታይቆን ይሉ ሰብኩን ይሉ ሰጋርም ነገር ሰባይ ወንድ አይቆንዲ ወደሉ ሙስቆ ሰባይ ብዙ ነገር እኮ ደብሎ ነገር ዝወራረዶ ነገር እኮ አለ ግን ሲቆነ አከዲስ ሰለም ሲቆነ ውሽጣዊ ድካም እግዚአብሔር ይመስገን ቅድሚም ስለ ህዝብ ብሎ መራሃሉ ብዙ ነገራት አሉ ቤት እግዚአብሔር ክሰራሃሉ እነሱ ሁሉ ካብ አምላክ ጥበብ ክልሎ እንታይ ቃል ሆናሉ ምንጭ ናይ ዳዊት ዝገርመን እንታይ ኮይኑ በጣም እግዚአብሔር ስሙ ይባረክ ቀደማይ ዜና መዋዕል ምዕራፍ 22 ክልተ ጥቕሲ ኣንቢብና ክንውዲእና ግዜ ኸይዱ ዲዳሕኒ ኣፖስቶል ኢኻ ሒዝካና ዘለኻ ፍሬ መብራሕስና ንከይድ እግዚአብሔር ይመስገን 22 ቀዳማይ ዜና መዋዕል ምዕራፍ 22 ቁፅሪ 13 እቲ ምዕራፍ ነዊሑ ግን እንዳተዛረቡ ይዝመፅን እንዳነበሩ ዝመፁ ነገራት ኣለው እግዚአብሔር ይመስገን 13 ግን እንታይ ሞ ሽዑ እቲ እግዚአብሔር ንሙሴ ብዛዕባ እስራኤል ዝኣዘዞ ሕግጋት ፍርዳት ክትገብሩ እንተተጠንቀቕካ ቀንዓካ እዩ ሶንታይ ኩን ኢሉ ጽናዕ ትባዕ ከምኡ እንታይ ይኹን ሳሴት ረበይ ሓሸበ ንኢያሱስ የተባለ ለዝኻዚ የተባለ ቀሊል ነገር አይሆንና ቁርሱ ህይወት
ويتا يسكرسوس المعارض وخمان تزالوا وقوي بأملاهم بأيون لبهم قد يقول شبه من انت خين الشبر من انت خين الشبر ها مس أملاك الله دور لك كتسمع حقيقاته ليت المعدن تدور لك كتستنتقوا عليك سلامتاي سمت نقرات قالوا زابير قداي مس زمت زالو زي كون مس خامس قداي مس زابير كتسلت دوكتور سو لك ني ياسرو نما كاتنكيرو سو كاتنكيرو صنابيك دي مسلم زلو حزب أملاخ القمر واسير لنا كايبون دي بحر له دي تبايا له دي نقرات له اتشما كالكاني كم تزولو سحبوتاتنا وقولو عفدك زلا من كفيت نيجمع كما يسبع قليلا كايبون بس قولوا نحرف كان مس أملاك تخطونا لك من جون موس مني سخبر مني حيل زهل مني كل نيك سابير مس أملاك تخطونا سون سولو تمام عاي تفرح عاي تشبر حكاكاتو راح تكبر سخ حل وينو تأساسات المسقط راح تتقابل خلي اللي مس أملاك زكاوم نجر يلن أملاك مسنا خبر من زكاوم منا قطع طاير وزكاوم نجر يلن أروي يلن ألوكو كن سنين نجر كذا ما يسوى كذا أملاك يسوى قوام قبلي زكاة قرن تصل نستعين ثلاثة أبي رميز أملاك مسنا خبر من يتوسك أدخلكم أنتم نسمع أنت تعقل ما يتيسر كون أجرها سبحانكم نسمع أنت يقولون أنت تعقل نسمع أنت تعقل أن تقول أجر كتير كهونها كان يحصل مني أمين بس كم الناس واقعكم يلا المالتها بعدين كنا نيجي وبسكاي زابير كويسين تتعلموا وتخطيلوا وكفروا زابير من تغيّر تواكين اليوم وكخاص واقع زابير زابير سمسكنيو صوتينو تسنا تبع عيد تفرح عيد الشغل زابير سمسكنيو صونين مدرتا كدما زينا موالد نعرف إسرائيل شمونتن سامينا كنتفلينا زابير مسكين شمونات تزولنو كان حل فينا يسوس كويتاني زابير سمسكنيهم إسرائيل شمونتن قصري إسراء نعرف إسرائيل شمونتن كدما زينا موالد قصري إسراء داويد ما نود سلومون بولو እግዚአብሔር አምላክ እቲ አምላኽ እዩ ምሳኻ እዩ ስመኝ ነው አምላኽ ምሳኻ እንትሉ ኦሪ ይዋል ደሊኻ ዘይትስኡሉ መጥራሕ ሰብ ደሊኻ ትስኡ ንብረት ጠፊእካ ደሊኻ ትስኡ ብዙሕ ትስኡን ኢኻ أملاك اللي عندك تكون بفتح انتهوا أملاك مزاخ زي سمس كنيو الموضوع يكون له تبع سرح تايتوني له عيد تفرح عيد الشبكة اتينا قالوا بيت اكسابير زمان كل عيون كسع سودا نصو تايقا مكانيو عيد المكانيو تايقا مكان عيد المكان اسكا عندك بيتو تا اسكا عزقا اكسابير اسكا عندك بيت اسوستنا تايقا مكان اكسابير
يتألمني أحدثني بزعلي كم سوء أيقونا صوص كالزي لومي نبخل نزعب رتزحيلي هزب أملا حيلي ونسي حيلي ونسي كزابي سمسكني كل عيو كسعزودا نسو عيد المكة أحبك إيو أربعة نجم زابيري مسكن أملاكم سما يقول حنس بس أملاك يخفانا يطعمنا نسوها مخفاين بجكات إيمنا هيوتنا زد عمون السيو أمين عواتم أملاك مخفانين كزابيري سمسكن ولا نتسلي بتاعي بارخ كلنا نملخنا لومي تقطعون بالي هنا نزنعي هنا باسترنا تقطعوا بالزنا زلزلك راح يحل زينتك وقبونتك كانوا بيملك تقطعوا معه زنا عتشبع زابي سمسكني هو إكسابير من فالسوي بارخ سوي بارخ هاليلويا هاليلويا تنكيلوت نمسكنك مسخا من لازم تصنعيون لنا صحيت تألمنانيها عيت المكاني كنتون الشيء لكني زبالك تحديك أملاخ يكونك ترسم أملاخ يكونك منفس كتوس نمسكنك لنا زابي اسمك يبارخ زابي اسمك لأليم لنا زابي أملاخنا كبري مسكنا كله نعخيهم أتشبر حوي أتشبر حفتي هي وضعون إجابي وزاو منفس كتوس لومي يسوع سلاميا كبزك على السلام عليه تقطعوا من بالي هنا ناويتا مساها من الناس هنا ناويتا مساها من زنعي هنا ناويتا نبارك كالنا زابي ربنا مسكنك كلنا نخدك زابي متسم باستر ناتو الجون إكسابير سبلكا زيو صنع تبع عاكز ملكت زوجتين زو يمان زكاكا عيتناي እግዚአብሔር ስም ባርኮልና ክብር ምስጋና ሁሉ ለአኻዩ አቦ ኩሉ ካባኻዩ ቃልናትካ እዩ ሓይልናትካ እዩ ንዕና ዘይጠቅም ባሮት እንታይ ጌርና ንብሎ ኩሉ ትገብር ንስኻ ኢኻ ክብሪ ኸ ንስኻ ውሰድ ምስጋና ንስኻ ውሰድ ጎይታ
እግዚአብሔር አምላክና ስለዚህ ረዳኸና ነመስግነካ ስለዚህ ደገፍካና ነመስግነካ ስለ ቃልካ ነመስግነካ ዘመንና ሁሉ ብዝሃ ጠጦ ምባል ይሆነና ምጽናዕ ይሆነና ኣብቲ ዘለና ኣገልግሎት ጠጦ ክንብል ጎይታ እቲ ብመዝሙር ዘገልግል ብመዝሙር ጠጦ ክብል ጎይታ እቲ ብቓል ዘገልግል ብቓል ጠጦ ክብል ጎይታ እቲ ብወንጌል ዝወፅእ እግዚአብሔር ኣቦ ብትብዓት አቦ እንለምነካ ኣለና። ክብሪ ምስጋና ሁሉ ለአኻ ይሁን በጌታ በኢየሱስ አሜን። እግዚአብሔር ይባርክ። ጸሎትካ ይብዛሕኩም። እግዚአብሔር ይመስገን ይሁን። ናፍቲ ጀርበን ይቆያል። ሃሌሉያ እግዚአብሔር ስሙ ብሩክ ይሁን። የወሬዳ ናይ ሶሎተር መኪና 1265 ድሕራላ እዚ ኣውቲሳ ፖሊስ ሞልነት የማሉ እቲ መኪና ሳይገብሮ ኣልዕሎ ኣብሎ 1265 እግዚአብሔር ይመስገን። ፓስተር ዳንኤል አማኸናለሁ ሳና ዌልካም ፓስተር ዳንኤል እግዚአብሔር አምላክ Ich grüße euch alle im Namen des Vaters, des Sohnes und des Heiligen Geistes. Amen. Ich heiße Pastor Daniel Zwalen und ich leite die Gemeinde, die euch als Gäste willkommen heißen darf. Und ich fühle mich unglaublich wohl. Ich bin das einzig weiße Gesicht. Jemand hatte schon Angst, ich wäre hier für die Kontrolle. Ob ihr auch alle die Masken trägt. Und nicht mehr Menschen als 50 seid. Ich bin nicht hier wegen der Kontrolle. Sondern weil auch heute noch der lebendige Jesus Christus Menschen beruft in seinen Dienst. Und ich wünsche dir, Nathan, von ganzem Herzen das Allerbeste. Und ich möchte euch ich grüße ebenso Apostel John. Wer ist das? Apostel John, hallo. Apostel Jebio und Pastor Hannes Bell. Und ihr alle seid willkommen in der Bewegung Christ. Ein ganz kurzes Grußwort aus der Bibel. Hebräer Kapitel 4, Vers 14 bis 17. Ihr könnt es gerne einfach nachlesen. Aber dort heißt es, dass wir festhalten sollen. Und ich wünsche dir, dass, Nathan, von ganzem Herzen, dass du festhältst. Das Wort, das dort gebraucht wird, ist von einer Schildkröte, die jemanden in den Finger beißt. Die lässt nicht mehr los. Der einzige Weg, wie du diese Schildkröte wieder wegbringst, ist, wenn du sie umdrehst und tötest. Wir sollen an Jesus Christus festhalten.
und lieber sterben als loslassen. Einige Christen, die halten fest am Sonntag in guten Meetings. Sie halten fest, wenn der Ehepartner da ist oder am Arbeitsplatz. Aber sie lassen los, wenn sie alleine sind. Lassen los, wenn niemand sieht. Wir sollen festhalten am Bekenntnis. Nicht, weil wir religiöse Fanatiker sind. Nicht, weil wir keinen Verstand haben und einfach glauben. Nathan, es gibt 3 gute Gründe in diesem Text, warum wir festhalten. Der erste ist, weil Jesus hindurchgeschritten ist in den Himmel. Dieser Jesus hat einen Triumphzug im Himmel gemacht mit allem, was böse ist. Das Bild ist genommen, wenn die römischen Reichsführer zurückkamen und haben die Länder erobert, dann sind sie gekommen mit den Gefangenen und haben einen Triumphzug gemacht in Rom. Ein schreckliches Bild. Leute haben geklatscht, das sind die Gefangenen, oh, das ist der König, der ist jetzt gefangen, oh, das ist ein anderer von diesem Land. Es ist ein schreckliches Bild. Aber es wird gebraucht für etwas Wunderschönes. Jesus Christus hat alles, was vom Teufel geraubt wurde, hat er genommen und in den Himmel als Triumphzug durchgetragen. Nathan, es gibt keine Krankheit, die Jesus nicht gefangen hat. Es gibt keinen Teufel und keinen Dämon, den er nicht gefangen hat. Es gibt keine Sucht und kein Leiden, das Jesus nicht getragen hat. Es gibt einen guten Grund, warum wir festhalten. Weil Jesus Sieger ist. Amen. Der zweite gute Grund, warum wir festhalten. Weil er mitleidet mit uns. Pastoren gehen durch viele Leiden. Jeder von uns kennt diese Leiden. Und das größte Leiden ist, Jesus ist Sieger, aber wie viel von diesem Sieg ist in meinem Leben vorhanden? Und ich leide darunter, dass die Kirche in der Schweiz so kraftlos ist. Jesus leidet mit uns. Amen. Es ist ein guter Grund, um festzuhalten, Jesus leidet mit dir. Amen. Und der letzte Grund, warum wir festhalten. In diesem Text, es heißt, zur rechten Zeit kommt Hilfe. Lieber Freund Nathan, zur rechten Zeit kommt Hilfe. Amen. Wir denken, die Hilfe, der Sieg sollte schon da sein. Wir rufen, Jesus, komm bald. Amen. Aber zur rechten Zeit kommt Hilfe. Amen. Dieses Chaos in dieser Welt ist nicht das letzte Wort. Zur rechten Zeit kommt Jesus. Amen. Und bis die Hilfe da ist, Freunde, halten wir fest an ihm. Ich wünsche dir und euch allen von ganzem Herzen Gottes Segen. Amen. Wow.
Wem darf ich das geben? Halleluja. እስከ ቆይታ ክብርሃቦ ያላ ተፈተፈና ምንታንከይት እግዚአብሔር ይባረክ አሽሚ ሓወቅ ጽውዕ MC ሓደ ጽሑፍ ከም በላይ ሙሉና ጽሟ ካቶሎ እግዚአብሔር ይባረክ ዌልካም በሎ أتاني أملاك سب እግዚአብሔር ይባርካ Amen. ነታው ወጻካ ብሩክ ይሁን Amen. እግዚአብሔር አበረክት ይራሃካ ሸውዓት አጽፋህ ዝለማ አንተ ዘሃብካና ድርብ ገሩ ይሃብካ ለማ አንተ ቃል መጽይናይ Amen. ናፋት እንደና አይተካይ ስለያለ አመታው ሁሉ ጊዜ አፍሽ አመት ደብዳቤ ይሰደል ይለ ቆይ ስለዚህ አብ ጃንዋሪ ሐሊፋ አብ ፌብሩዋሪ ናይ መጀመርታ ሐጅ ማለት እዩ ቃል ስሪት ያለ ስለዚህ ሰቂለይኩም ኩና በዚ አመጽ ማለት እዩ Amen. ተሸኪመ ይሄዳሉ ፕሬዝ ጋድ Amen. በመጀመርታ ነቲ ሰማይን ምድርን ዝፈጠረ ናብዚ ናይ ምሻም ስነስርዓትን ዝኣኻኸበና ኣምላኽ ኣቦ ጎይታና ኢየሱስ ክርስቶስ ስብሓት ይሁን ነው Amen. ብምቕጻል ዝኸበርኩም ኣገልገልትን ህዝቢ ኣምላኽን ከምኡውን ዕዱማት ኣጋይሽን ነዚ ሎሚ ተኣኪብናሉ ዘለና ምኽንያት ምሻም ኣገልጋሊ ናታን ገብረ እግዚአብሔርን ኣፍልጦ ራሕቦት ቤተ ክርስቲያንን ብሕፅር ዝበለ ክገልጾ እዩ ጉዕዞ መንፈሳዊ ኣገልግሎት ኣገልጋሊ ናታን ገብረ እግዚአብሔር ብኸምዚ ዝስዕብ ይግለጽ ኣገልጋሊ ናታን ገብረ እግዚአብሔር በዓል ሓዳርን በዓል 4 ቆልዑትን እዩ ኣፍቃሪ ሓዳሩን ደቁን ከም ዝኾነ ዝምስከረሉ ሓቂ እምበኣር ንጅማሬ መንፈሳዊ ኣገልግሎቱ ብኸምዚ ዝስዕብ ክገልጾ እዩ ኣብ መፋርቕ 2010 ወጋሕ ከይበለ በቲ ኣብ ውሽጡ ዝተቐመጠ መንፈሳዊ ምንቕቓሕ ንህፃናት ብምግልጋል ብምትግሃት ከዓይ ድሕሪ ምጽናሕ በቲ ዝነበሮ ጸጋ ኸይሰልከየ በዲቁናን ብመዝሙርን ከገልግል ኣብ ውሽጡ ብዝተለዓለ ሓዊ መንፈስ ቅዱስ ኣብ 2011 ብደረጃ ቤተ ክርስቲያን ናብ ቤት ትምህርቲ ሽሎ ጀርመን ብምኻድ ናይ ሊደርሽፕ ትምህርቲ ተመሪቑ ብሰርቲፊኬት ተመሪቑ እዚ ከይኣክል ኣብ ማርች 2013 ድማ ሽማግሌ ብምዃን እንዳኣገልገለ ኣምላኽ ብዝፈቐደሉ ዕድል ተጠቂሙ ኣብተን ኣብ ቤት ትምህርቲ ብምምሃርን ብሰርቲፊኬት ተመሪቑ ኣብ ጁላይ 2014 ትግሃቱን ጻዕሩን ኣገልግሎትን ዝረኣየ እግዚአብሔር ብሓደ ሰብ ጀሚሩ ንኣስታት 4 ዓመትን ፈርቓን ምስ ኣገልጋሊ ዘርኢት ግደ ኮይኑ ነዛ ሕጂ ማሕበር ሕያው ኣምላኽ እትበሃል ዘላ ኣብ ካንቶን ዙሪክ ዘላ ቤተ ክርስቲያን ብናይ ጎይታ ጸጋን ምሕረትን ኣብ 2 ቤተ ክርስቲያን እናመርሐ ንዓ ኣመሪቑ ኣብኣ ድማ ናታ መራሕቲ ሸይሙን ኣመሪቑን እዚ ኩሉ ጀሚሩ ዘፈጸመ ኣምላኽ በኣር ሞሳ ይግቦ ኣገልጋሊ ናታን ገብረ እግዚአብሔር ነቲ ካብ ኣምላኽ ዝተቐበሎ እውን ኮይኑ ንምርካብ ጾምን ጸሎትን ከምቲ ጎይታ ዝበሎ ቃል ኮይኑ ክርከብ ንራል ኣምላኽ ክመሃር ኩሉ ግዜ ሸውሃቱ ክፉት ኮይኑ ተረኺቡሎ ነዚ መሰረት ብምግባር ኣብ 2019 እንደገና ኣብ ኮሌጅ መጽሓፍ ቅዱስ ቤትየን ናይ ስነ መለኮት ትምህርቲ ተመሪቑ ብሰርቲፊኬት ድማ እንደገና ተመሪቑ
አገልጋሊ ናታን ገብረ እግዚአብሔር በሕጁን ገና ሳምጻት ወይታ ናይ ተማሃራይ ልቢ ከፊቱ ኣብዚ ተፈላለየ ዓውደ ትምህርቲ ንኽመሃር ድልውነቱ ይረጋገጻሉ። እግዚአብሔር ይባርኩም፣ ጸጉሩ ይብዛሕኩም። በመቀጻል ናቲ ስነ ስርዓት ምሽያን ክንሓልፍ ኢና ንኣገልጋሊ በዓል ራእይን መረም ታይብኒ ካንተን ዝሪት በዓል ካንተን ዝውኢልኒ አምላክ ይባርክ። ባርናቲ ዝቕጽል ስነ ስርዓት ምሻን ከይዲና ንኣፖስትል የዕብዮ ሓውና በዓል ራእይን ዋሳ ማሕበርን ናይ አማኑኤል ኢንተርናሽናል ቤተ ክርስቲያን በርኒን ናብ ዝቕጽዋ እሞ ኢየሱስ ክርስቶስ ጌታ ይሁን። ክብርና አምላክ ይሁን። እስከ ኢየሱስ ጌታ ይሁን። እስከ ድሆሙ ኢየሱስ አብ ሰማይ እንታዩ፣ ኢየሱስ አብ ምድር እንታዩ፣ ኢየሱስ አብ ልዑል እንታዩ። ክብርና አምላክ እስከ ጭብጨባ ንግልታ ክብርና አምላክ ይሁን። እድለኛታትና ኣብዚ ስለ ዘለና አሜን። እስከን ፓስተር ባረኸለ ፓስተር ተመስገን ሓዋ ወንደር እግዚአብሔር አምላክ ይባርክ። ክንደይ ምቅባል ጥዕም ሲል ጣዕም ሁሉ ሆነ እግዚአብሔር ያው ዘለው ቃል እግዚአብሔር ሎማዓት እግዚአብሔር በሓሊፍ ተዛሪብና ዋው ዘመንካ ሁሉ ይባላል ተባረክ ብሎ ክብርና አምላክ ይሁን። ደስ ዘብል ጊዜ ዘሎ እግዚአብሔር አምላክ ተመስገን ይሁን። እግዚአብሔር ዝመደባ መዓልቲ ስለ ዝኾነት ደስ ዘብል ወይ ድማ እግዚአብሔር ስለ ዘሎ ኣብዚ ሕብረት ደስ ዘብል ካልእ ደስ ዘብል ኣምር የለን። እግዚአብሔር ብምላው ጥራይ ደስ ይብል። አሜን ሃሌሉያ ይብል። ክብርና አምላክ ይሁን። ነዚ እኳ እግዚአብሔር ሕጉስ እንተሎ ይዘምር መጽሓፍ ቅዱስ አሜን። ኢየሱስ ጌታ እዩ። ክብርና አምላክ ይሁን። ንእግዚአብሔር ይባርኮ ንአምላክ ልዕል የብሎ ክብርና አምላክ ይሁን። ሁላትኩም ትፈልጡኒ ኢለ ይግምት መብዛሕትኩም ትፈልጡኒ ኢኹም። ዘይትፈልጡኒ ድማ ኣነ ሃዋርያ ይዕብዮ ኣማረ ይበሃል። በዓል ራእይን ምስራትን አማኑኤል አፖስቶሊክ ኢንተርናሽናል ቸርች ኣብ ከተማ በርን ትርከብ። ብዙሓት ደቀይ መንፈሳውያን ኣብ ዘለው ኩሎም መጋላግልተይን ኣሕዋተይ ድማ ኣብ ዘለው እግዚአብሔር ይመስገን። እግዚአብሔር ሸይምኒ እግዚአብሔር ፀዊዕኒ ኣብዚኣ ምድሪ እዚኣ ድማ በዓል ራእይ በይመሪኤ ተቢዐ ፀኒዐ በዓል ራእይ ምዃነይ ዝኣምን ሰብ እየ። አሜን ሃሌሉያ ሆሚ በቃ እግዚአብሔር ሕፀዊዕካ ግድነት በዓል ራእይ ትብል መስራት ትብል ሰይጣን ኣይጣዓሞ እዚ ነገር ኢየሱስ ጌታ እዩ። ስለዚ እግዚአብሔር አምላክ በብዙሕ መንገዲ በብዙሕ ሰዓን ተዛሪብኒ እግዚአብሔር ኣብ 2019 ኣብ መጨረሻ ዲሴምበር ድማ እግዚአብሔር አምላክ ብሃዋርነት ቅባት ቅባ ከም ዘለኒ ክሽየም ከም ዘለኒ እግዚአብሔር ሰዓቱን ጊዜን ገይሩ ድማ መንፈሳዊ ኣቦይ ወይ ድማ ነዚ ነገር ዝፈፀሞ ረፈረን ተመስገን ፍስሓ ይበሃል። ኣብ 2019 ዲሴምበር ድማ ናይ ሽመት ማዕርግ ኣፖስቶሊክ ተባሂለ ማለት እዩ። ደስ ይልኒ ባህ ይልኒ ስለምንታይ ካብ ኣምላኽ ዳ እምበር ካብ ሰብ ስለዘይኮነ ሽመት። ስለዚ ነቲ እግዚአብሔር በብዙሕ መንገድን በብዙሕ ግዜን ተዛረበኒ ምላሽ ክብ ስለ ዘለኒ ኣነ ምላሽ ጥራይ ይብል ነቲ ዝበልካዮ ተቐቢለ ጥራይ ኢለ ባባይ ዝኾነ ነገር የለን እና እዚ
ነገር እዚ ምስኮነ እግዚአብሔር ከመይ ገረዳ ዕልፈንስ ወርቁ እግዚአብሔር እቲ መስዋዕቲ ትበጊዕ በዓለ ከዳሉ ወይ አሜን በኸመይ ከም ዝኾነ አይፈልጥኒ እና ካብ 2019 እግዚአብሔር ብናቱ መንገድ ገይሩ አዳሊዎ ማለት እዩ እና ልክ ሰብአይ ዝኣኸለ ጓሉ ዝእኸለ ጓሉ ከም ዘመርዑ ከምኡ ዓይነት መርዓ ሓሊፉ ማለት እዩ እግዚአብሔር ይመስገን ሃሌሉያ ንምንታይ ዝፈልቆ እግዚአብሔር ኣብዚ ትውልድ እዚ ክትገብሮ ዘለካ ስለ ዘለካ ኢኻ ከምኡ ትገብሮ እዩ ኣብዚ ትውልድ እዚ ክትገብሮ ዘለካ ነገር ስለ ዘሎ በቃ ኣብ ቅድሚ እግዚአብሔር ኣብ ቅድሚ ጉባኤን እዚ ሽልማት ክትገብሮ ኢኻ አሜን እና ነዚ ነገር ድማ መንፈሳዊ ኣቦይ ተመስገን ፍሳሐ ድማ እግዚአብሔር መስኪሩ ብናቱ አጋጣሚ መጽና ብዛዓቲ እግዚአብሔር መስኪሩ እግዚአብሔር ተመሪጭ ኸይት አቦይ ስለዚህ ነዚህ ነገር እዚ ድማ ቅድሚ ቅዱሳን ብዙሓት ዝተረኸብኩምሉ ናይ አፖስቶሊክ ወይ ድማ ናይ ሐዋርያነት ቅብኣት ተቐቢለ ማለት እዩ እግዚአብሔር አምላክ ተመስገን ይሁን አሜን ደስ ይበል ናይ እግዚአብሔር ነገር ደስ ይበል ከም ቤተክርስቲያን ኤርትራ ትጽልይ ሐዋርያ ሃበና ነቢያት ሃበና ፓስተር ሃበና ወንጌላውያን ሃበና መምህር ሃበና ደስ ይበል ምጽላይ ግን መባል ማለት ዝምባል እግዚአብሔር ሃበና ይበካይ ወላሂ ትሪዲ 50 ላይ ትሪዲ አንደها ስንበል ነቢያት አይትሪዲ አንደها ነቢ አይትሪዲ አንደها ነቢ አይትሪዲ አንደها ሐዋርያ 50 ላይ ትሪዲ አንደها ኢየሱስ ጎይታ አሜን ኣብ ዘመንና ግን አውቂው አሜን ኣብ ዘመን ጨክና ስለዝወፃ እግዚአብሔር አሜን እግዚአብሔር እሱ ዝበሎ ከውል ሃሌሉያ አሜን ሃሌሉያ ማንም ድማደው ከብለካ ዝለለ ሃሌሉያ ባቢሎን ኢያሱ ጽና ትባል አሜን አሜን ዓለም ሰሃይ ማንም ክፉ ዝገብረካ ነገር የለም ይሆን እግዚአብሔር ሳን ለሆይ ማንም ዝገብረካ የለም አሜን የለም ይንባህ ሰይጣን ግን ደው ከብለካ ይችላል አሜን አሜን እግዚአብሔር ምሳሌ ስለሆነ አሜን ወታ ይባላል ስለዚህ ወይታማ ነዚህ ነገር እዚ ሎሚ ናይ ሓወና ናታን እግዚአብሔር ናይ ማዕርግ ናይ ምሻም ናይ ፓስተርነት ጉስነት ድማ እግዚአብሔር ነዚህ ነገር እዚ ሮሮ ድማ ውሽጤ ይመልዩ አሜን መንፈሱ ይመልዩ አሜን አቅም ዝባይ አቅም እግዚአብሔር ነገር እዚ ሮሮ ማኻር አምላክ ስልጣን ስለተራሃው ሷው እቲ አፖስቶልነት ሐዋርያነት ቅብኣት ሎሚ አቅም ጉባኤና እግዚአብሔር ሸወይና አሜን ኢየሱስ ጎይታ አሜን መራ መጽሐፍ ቅዱስ ኩላና ኤፌሶን ምዕራፍ 4 11 እንድሕሪና ያው ቃል እግዚአብሔር ኢየሱስ ክርስቶስ ማን ነው ምን ዘላለም ጎይታ አሜን ካፈር 11 ዘሎ ኩላትና ናብ ሕብረት እምነት ናብ ፍልጠት ወደ አምላክ ናብ ኩል ሰብአይ ናብ ልክዕ ምልአት ብፅሕና ክርስቶስ ከጻዕ እንበፅሕ ምስል እቶም ቅዱሳን ንትግብር ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ ንሱ በሊኦም እስከ ንሱ በሉ እሱ መን እዩ እሱ መን እዩ እስከ ዓቦሉ እሱ መን እዩ እግዚአብሔር መን እዩ ሕጂ በቃ እግዚአብሔር ዝም ነቲኦም መን ድሸይ ዝብሉ እግዚአብሔር ድሸይ ገሌዮም ታገሩ ሐዋርያት ገሌዮም ነቢያት ገሌዮም ከዓ ወንጌላውያን ገሌዮም ጓሶትን መምህራን ሆኑ ሃለ መን ሂቡ ንሱ ሂቡ እስከ ንሱ ሂቡ ወሉ ነናታን መን ሂብና ንሱ ሂቡ አሜን ሃሌሉያ እግዚአብሔር ይዝህብ ብዙ ጊዜ መጽሐፍ ቅዱስ ሁሉ ጊዜ ኦፊሳት እዚም ሐሙሽ ኦፊስ ተባሂለም ይጽሙ ኦፊስ ጥራይ ይቆል እዚም ሐሙሽ ሰቢ ፓስተር እንትልኩም ሰቢ ሐዋርያ እንትልኩም ሰቢ ነቢ እንትልኩም ሰቢ ያው እግዚአብሔር ሰብ ይዘባካ አሜን አሜን ኦፊስ ጥራይ ሁሉ ሰባት እግዚአብሔር ማርቆ አንተ ፓስተር ስለ ኤርሚያስ ይዛረብ ነው እግዚአብሔር ታይሎ ኤርሚያስ ጽሎ ሆነ ንሽተይ አይትበል ይልዎ አነ ካበይ ጽዋዕሁ ኻይልዎ ከማህፀን አዲሃ ጀሚረ ነቢ ክትከውን ህፃን
صوعي كان كديس كان يلو مني صوعيو نسو بس أبي صوعيو نبى إرمياس جينا إرمياس بعد نبي እግዚአብሔር አቀዲ መስፈለቶ ጸውዒዎ ነቢ ክኸውን ጸውዒዎ ኢየሱስ ክርስቶስ ጎይታ ንሽተይ ቃላቴ ክዛረበኩም ማለት ድሕሪኡ ክንሓልፍ ኢና እንደገና ኣብ ግብሪ ሓዋርያት ምዕራፍ 13 ድሕሪና ክንስምዖ ኢና ንማዓልቲ ግብሪ ሓዋርያት ምዕራፍ 13 ካፍል ሓደ ኣብታ ኣብ አንጾኪያ ዝነበረት ማሕበር ከዓ ነቢያትን መምሃራንን ነበሩ። ባርናባስ ነገር ተባሃለ፣ ስምዖን፣ ሉክዮስ፣ በዓል ቀሬንን፣ እድሩስ፣ ሄሮድስ በዓራበ ሽመት ዝዓበየ ማንያን፣ ሳውል እዚኣቶም ንእግዚአብሔር ከገልግሉን ክጾሙን ከለዉ ከዓ መንፈስ ቅዱስ ባርናባስን ሳውልን ነቲ ዝፀዋዕክዎም ዒሎ ፍለይለይ በሎም። من يلو يسوس كبر من يتسوي مازي بارنباس ساول اوكي بارنباس ناب أنصوكيا زمزة مس حواري عنيو لريهم أبتعمل جرشا ساعة مريتو شيتو جنزبو أبدا حواري زغمة السبعي نزل ما أبتش شكر زغلم شنو زغلم ساعة مريت شيتو سلز مزة أزي ودمصنا عيل سديو بارنباس يوم ودمصنا عيل مس حواري عنيو نجر جد حواري ما ناب أنصوكيا ليهم أنصوكيا كلهم تمهزات ويتا كم تقبلوا بتخرستيان بقى تشرش كم تمسرت نسولتو صدق زيادة تقوم منهم ناب أنصوكيا ليهم أو أنصوكيا بس من زمان أنا يمتى بحوار صبوا زهنا كريستنا ويما صبوا زهنا حرة ليهم سلسة أو بتصدق ويتا بممكن تقيمهم نتيم محبر شو حدا نقدر حاسيو أتي نتيا نتنا ذكرى ما نبرة ساول شمو مودما ويتا زرهمو نابدو ماسكو كاي ويتا تجلسلو بعلو بارنباس قال ريسكو سيدو ناب حواريات فريحهم كلهم ود مزمور كاين نتيا أمد ما تقبلوا السبيح وأقوى بزح من كراسري على غيبيلو ناب حواريات زرتهم مودما أيهود قطروا دليهم لا أيهود بسخرستوس مهانو بصعوف رتيعو أبي يرسالين سدت مسموزو ناب ترسيس ناب تسحبيلو مسكر مستفى زكيلو نصو كتقبلنا يخلي بصحوه مهور سلزخونه يلو خيدون منامتيو ساول امتيو ناتيا محبر امتيو ساول من امتيو بارنباس كينو امتيو مالتي مسلم صوت يا محبر عبد مولو كوفيلو لا تصليو نبيات يرمو ممحران يرمو لا تصومو خلو منفس قدس حالي تسيلو زيادة كنز بلالو تاي بلالو نبارنباس ساول نتساوعهم فليلين نكمان سكانزو لكن مزاج كبير سلاحي موت 5 دقايق نبرة كم زي قبل عين الكتنا هذا خرز عين الكتنا ما يفسك بسيلي ما يفسك بسنتينه إلي 100 سنة أي بكرة هاي 100 سنة عد ما يلينا ما يفسك بس سمعت ما يزيدنا كمان يفسك بس نتعيه فليلين تايجر شو كلاتهم نحبرت يمانا يلو هيبو التي عينوا نغفلهم كلاتهم تاجروا نحملت يمانا يجدوا لو معتي نحونا نقنبر إجزاء نحن كنا نشوفه إجزاء أمديمو صويرو أمديمو إجزاء أملا أمديمو سلزونا منفس كدسكين فليلي سلزبلة لومي نتي إجزاء زهليو نعو يمانا إلنا الهبو تقبلنا كلنا نتعيو إجزاء أبغاز قمطرة أجاري إلى يوم منفس كدسين تزاريبنا يوم سلزين عها بقى يمانا إلنا نهلك علنا حبيجي واسعها باستر إها إن المولدنا نحن بعلنا الأول الشوال نكر يلا أوريدي إجزاء الشيء هو إيمانه جابي لكم قبر حوالي على 10 سلسلة أو 6 تشيل أوكي قالت يا معرف حاضر يسوع ويتاي معرف
حدا غلاطيا كاب 15 كلاتكم تنبوي دلهم من صيفو غلاطيا أولا أو صيفو أتي كاب كرس أتي جميرو زفلين بصدقوا يصدق صوعنا أملاح زصوعنا أملاح جناح يقول أنا أبهزا وانجل بتخسر بسيط نسو نودو أباي خدور صوم سفتوه شو بو مسجد كايتا مهاكو نابتم قدام ميز نورو هواي ناب يرسالم كوا خيليكو نمد عالم كمو كب حدش دمسكو تملسو كابي تصويرو كابي تصويرو جن أبي متشي أبغر هذا تاسس سلسلة جن السماع تصويرني كأبكر ستها من تصوير كان جورا نقري بالناني بتفعلي من المسيحة فونها بنأي صاون تمم هذا المسيحة بشماغر المسيحة بزماري المسيحة بدياقون المسيحة حجي أفتي أزاي صوع كاتها بتفعلي من قد يعرف بوردين تمس جن أفتي زيادة زمن دبل كان جزء ساعتين جن كتفت شو هم يعتبر كابكر سدة يزو صوعين بتصو بمن صوعين بخلدي بحيدي كوبس كاين اللي تبريز صدقاس كبرو نقولوا نقدر يلا صدقوا باوس بحالو سباقو محلل كتارن بقناعه موتاتو لما نروح حال ጊዜ ምሳና በቃ ለእግዚአብሔር ከተፈለጠና ብዙ ነገር እንገብር ብዙ ነገር ናይ እትጸጋውሽና ምሳና ስለዘለ ይሁን ኢየሱስ ክርስቶስ ጌታ አሜን ስለዚህ تبع صنع نقول هذا سفزونه بقى هجي بقى مارشيتي ناس فرنا مارشيتي ناس لزغنا مقناس يلنا عليهم يسوس كويتاي تعامل مول امين بقى امين مول زياده راي يزار زياده راي ينكرنا منفس كريست راي يزارنا امين يسوس كويتاي كبرنا عملاء هون أبزي تولد زي نحنا دلدلينا ساقري دلدلينا لذي قريصنا أتوكيو موسى واقع عصو فليتي وزي أنا عبيو حوهم أتوكيرا أمي مشامي سبويتا جزيو سيدة بقى زي أنا قرزي بقى قريصنا سلزو وزاهم نجحي زلنا الله نقرينا أمين يسوس بويتا نجحي زلنا الله نقرينا بجاكرا بويتا ما نهي ما يسمعني لقيتها للبيت فرحي لقيتها للبيت طعمي تحطي نايمان زرباك من ما يقبل لنا مالتي يسوي تاي سلازم تعمل زمن اختصي معنا نحاكم كم تعتقد لك قدي لا يكون كم زي مشان مالت حد المقبال مالتي حلافة موسى مالتي خلا يكون على أسلو بليس كابل زمنا بوسعس دزي ميديا سلسلة على الرئيسات المسخاتكم عملتهم تقبلكم يوم ما مسيهم زرنا أمينكم يوم ما مسيهم زرنا نقول تعالى فريدكم يوم ما مسيهم زرنا قد نزاي فلوت حوات قد انت يا أخي بذلك نجزعنا نسمع سناي آمين آمين نفس كبس نسمع سناي آمين أنا زيادة تاني تزارمنا سناي صراحة نقول زيادة كايتي يوم إذا كنا نجيب زي أبير وريس ناس رزقنا زي أبير زميل الناس رزقنا اللي الحين مبلسون يمنا أمين يسوع كريستوس قويتاي زي أبير ما نقولكم لان كلام كسر عم تشون الإجزاء كنت بزلوس كنت تزرق زي أبير سد أيديني نقولكم زري سمعك هذا زي أبير كان زمان تقول جيز زي أبير بسد زملا بسد زور سد أيديني زي أبير نقولكم سمعوا مالو سرقت أي قبر الحسرة بين الأوسط نابتو ذني مالجو نجد هونك زي أمير أملاح وزع عن سبوله وزع سبي تغطيله سلاسان كتر شهده تغطيله وزع سبي تغطيله نجد زي أمير جدوني له فرحا وجباجا تملس بولي له لما الله زي أبكر نجد زي أمير سبوله فرحا وجباجا تملس بولي له سرعة تشيء هون وتمارسات حسب تشيء من سوء تشيء إجزاء اليوم ما زي وين صرت عيكون اليوم عارف في الكلام
ማለት እግዚአብሔር ምስፈሌሉ 300 የሚለው 300 ሰባት ነው እግዚአብሔር ፈሌሉ ማለት ነው ኢየሱስ ክርስቶስ በታይታም ለምንድን ብነ እግዚአብሔር ነገር ተባዕትኩም ብነ እግዚአብሔር ነገር ጨካናትኩም ማንም ሰብ አውሮህ አይዝራልኩም ከምና እግዚአብሔር ሐሳብ ዘይኮነ አይተቀበሉም አሜን ከምና እግዚአብሔር ሐሳብ ዘይኮነ ቃል እግዚአብሔር ወጻይ ዘይኮነ ነገር አይተቀበሉም ኢየሱስ ክርስቶስ ወይታይ አሜን ክብርና አምላክ ነው ስለዚህ ንሕና ለማዓልቲ ንሽረሞ ነገር የለም ነቲ በብዙሕ መንገድ በብዙሕ ሰዓት ንሓውና ናታን ገብረ እግዚአብሔር ቢዛረቡ ቢጸንሐ ንሱ መጀመርያ ጎይታ በይና ከም ዝፀውዖ ብፈለጦ ፀብቁ ዘላለዮ ከምኡ ማሕበር ድማ ርያ ድማ ፀብቁ ዘለለየቶ ሕዋት ሞዱ ኣብ ጉባኤ ድማ ብተደጋጋሚ እግዚአብሔር ብነቢያቱ ገይሩ ዝተፈላለዩ ገይሩ ከራግፀሉ ፀንሐ ነዚ ግን ሎሚ እዚ ጓሳን ክኸውን እዚ ማዕረግ እዚ መንፈስ ቅዱስ ይሾሞ ከም ዘሎ ንሕና ኣብ ቅድሚ እግዚአብሔር ደው ክነብሩ ኢና ማለት እዩ ታሕተ ዝበለና ሙሴ ኢያሱ እንታይ ገይሩ ኣብ ቅድሚ እግዚአብሔር ኣብ ቅድሚ ተእኩብ ህዝብን ደው ኣቢልዎ ማለት እዩ ስለዚ ናብዚ ክፅውዐ ንሓውና ናታን እስከ ዓብቲ ቤቱ ኣካሉ ስለ ዝኾነት ክልቲኦም ኣብዚ ጉባኤ ኣብ ቅድሚ እግዚአብሔር ኣብ ቅድሚ እዚ እኩብ ህዝቢ ጉባኤ ቅዱስ ዝኾነ ጉባኤ ደው ክብልዮም ኣብዚ ቅድሚት ክመፅኦም ቃል ማሕላ ድማ ከዓትውዮም ማለት እዩ እግዚአብሔር ኣምላኽ ተመስገነ ይኹን ኩላህና ጉባኤ ድማ ኣብ ዘለናዮ እትዮም ዝጥዕመና ንተስቐልዑ ሒዝክን ዘለኽን ሕቆፍ ክትብላ ትኽእል ኢኹም እትዮም ካልኦት ግን ነዚ ስርዓት እዚ ቅዱስ ዝኾነ ክቡር ዝኾነ ስርዓት ናይ ምሻል ናይ መዓልቲ ናይ ጉስነት ኩላህና ሓቢርና ኣሕዋትና ዝኣተዎ ቃል ኣብ ቅድሚ እግዚአብሔር ኣብ ቅድሚ ጉባኤ ምስክር ስለ ዝኾንና ሎ መዓልቲ ናይ ስነ ስርዓት ስለ ዝኾነ እግዚአብሔር ኣምላኽ ተመስገነ ይኹን ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ጎይታ ይባረኽ ክበኒ እዩ ንሕና ንፅልየሉ ኢና ድርብ ፀጋ ድርብ ፀጋ ምንቲ ኣብ ልዕሊኡ ክመፅእ ኣብ ቅድሚ እዚ ጉባኤ እዚ እዚ ልብሲ ዝኽብዎ ኢና ሃሌሉያ بسم أبون ولدن منفس قدوسن ጸጋ ኣብ ልዕሊኡ ቅብኣት እግዚአብሔር ኣብ ልዕሊኡ አሜን ሃሌሉያ ሃሌሉያ መጀመሪያ ሓወይ ናታን ገብረ እግዚአብሔር ነዚ ዝብሎ ኣብ ቅድሚ እግዚአብሔር ኣምላኽ ኣብ ቅድሚ ጉባኤ እዚ ቃል ከኣትወልና እዩ ሓወይ ናታን ገብረ እግዚአብሔር ኣብ ቅድሚ እግዚአብሔር ኣምላኽ እዚ እኩብ ህዝብን በቲ እግዚአብሔር ኣምላኽ ፀዋዓካ ኣብኻ ዘሎ ናይ ጉስነት ጸጋ ነዚ መጓሰ ኣምላኽ ንማሕበር ንረሓቦት ቤተ ክርስቲያን ኣረው ክትጓሲ ከተበልዕ ክትሕሉን ክትዕብን ከምቲ ክርስቶስ ኢየሱስ ኣሰሩ ክንስዕብ ኣራያ ዝሓደገልና ኣራያ ብምዃን በቲ ሓይሊ ዝህበኒ ብክርስቶስ ንኹሉ ይኹሎ ከም ዝብል ቃል እግዚአብሔር ኣብ ጸጋ ኣምላኽ ተደጊፍካ ኣብ ጎይታ ብምውካል ኣብ ኩሉ ኩነታት ኮነ ማዕበላት ከይፈርሃካ ከይተሸበርካ ደው ብምባል እሙን ኣገልጋሊ ባሪዕ ኣምላኽ ንምዃን ኣብ ቅድሚ እግዚአብሔርን ዝእኩብ ጉባኤን ቃል ዶ ተኣትወሉ أو يأتوا ሃሌሉያ ክብሪ ኢየሱስ ክርስቶስ ይሁን ክብሪ ኣምላኽ ይሁን ቀፂለ ነቲያ ንሓፍትና ኤልሳ ብርሃነ በዓልቲ ቤቱ ኣካል ዝኾነ ድማ ኣብዚ ቅድሚ እግዚአብሔር ኣምላኽ ንዝውክም ህዝብን ቃል ክተኣትወልና ክሓታየ ሓብቲ ኤልሳ ብርሃነ ንሓውና ፓስተር ናታን ገብረ እግዚአብሔር በቲ እግዚአብሔር ኣምላኽ ዝፀውዖ ናይ ጉስነት ጸጋ ንመጓሰይ ኣምላኽ
ክጓስን ክዕብን ክሕሉን كعبن أكلو أقولتو كم بعد بيتون دقافيتون أقول بمهان كدق فيهم تزازيون أكل إجزاء عملهم أكل مزبوك هزلن قالوا تعطي هو يا هاليلويا أقدر أملاح تمسكر يكون كلها نصلي لبينا أقدر تعمل بصرات بص الحوي نازوز يوم كلاتكم أقدر نازوز يوم كل وارقوا مينا كلاتكم من دما حوات دما داكم العلم جابر مسكر هاليلويا كلها نصلينا نزي إجزاء لو معتي أبزقوا بعزي حابونا باستر ناتان قبل إجزاء بحر نايس نسرعات مشان زقبرو إجزاء بحر أملاح نتزمن دوان تصوعنا قديمو بعزغون تسأكاد حيل موسن كركب كلنا أداونا على عيننا نبارو غينا زقبارو هاليلويا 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 يا بير أبو سمسنا كذا مبارك كذا هاليلويا كلكم مسؤول كلكم مبارك كلكم على وجهه يسوع كريستوس سأكان يا بير نفس كدوس يا بير أبو نتزمن كذا خير حيل تبو سأكان تبو نهون تعمل حليا وداي وياي دما ودي تجين نو تصعد زدالو لا أخلي كبير تمزبل باوس زيابير عمله نجمر كاس كفل صامي كتاب صحوهم تخدل عملنا زيابير عمله بيسوع كريستوس أبكلو نهيوت بعزو زيابير أبكلو أقبلتو زيابير أبو بقيت هذا يسوع كريستوس سم حياوي بسا وها أرعيا ناتكا بمبتل أسركا بمحاس ويتهوي تبلع كعبي كلاخد زيابيرا كله لبوك سفح المزحات كسكر انقلعوك سفح زيابير أبو بقوي هذا يسوع كريستوس المزحات كعرف مزحات مزيد كعرفه مزحات زيابير كتسعلنا زيابير أبو بقوي هذا يسوع كريستوس سلطان نوخ دنقصن زيابير أبو بيسوع سلطان سألنا كم تقوي يسوع كريستوس إنه هاليلويا فحزب حزب مسرحي وصار زي من العراقي هم زغناريو نو دقت على كم تزحف زيابير أبو فحيهم زلوا زيابير أبو بسنة نزسحانو زيابير أبو حقافل نزسحانو زيابير أبو فضل نزسحانو زيابير أبو دقاف نزسحانو زيابير أبو زرندو نزسحانو زيابير أبو بيسوس هاليلويا لوبي أبو لا يباري هالبي إنك عنك سفع زيابير أبو أبكن بهذا أبكن من زهز مزن نبارك علينا زيابير بيسوس من فسك عبري ومزن زيابير حي عبري ومزن زيابير سكا عبري ومزن زيابير أبو بيسوس كريستوس مون واسع خول حيوي واسع خول زيابير بيسوس كريستوس نبز حد لبز أمانو نبز حد لبز ما زيابير أبو زحف على كوانا زيابير أبو بزحف نفسك كنت على زيابير نو زيابير أبو زحف ما وصك زيابير أبو زيابير تسمع وتسكنك زيابير أبو زيابير عمرك زيابير أبو زيابير تفاعل ركبك زيابير أبو بيسوس كريستوس سم سلطان هاي مسندة منفس هاي مسندة لبيك زيابير أبو بيسوس سم أبحونا بيسوس كريستوس فس زيابير ويتا بيسوس كريستوس سم سلطان زيابير أبو يسوس كريستوس راها ديكا بلاديا بقيتا بيسوس سم هالله كل طبل شرط مستوعب هالله زيابير أبو بيسوس متى أكاد كونت دكا في تكونت بعد بيتوين زيابير نزع قبلت زين كل مبين زيابير أبو وكل جمع زيابير أبو كتبه بعد ساعات هون زيابير أبو نخينا زيابير كدفو يسوع كريستوس سم زيابير تسألك بالفس كدوس كرات زيابير ويكتعتق أحوا تعتق زيابير التي مواصل زيابير مواصل وكل زيابير
نتي እግዚአብሔር አቦ ውስነት ለእግዚአብሔር ዛው ሕድሪ እግዚአብሔር ወይ አጽልቃም ከህዝቡ እግዚአብሔር ወይ እስከ መጨረሻ ሙናት ከሆነ አቀብ እግዚአብሔር አቀብ ህዝብን ኦምራት ከነም ከርተው እግዚአብሔር አቦ ኢየሱስ ክርስቶስ ሎሚ ጸጋ እግዚአብሔር አቦ ከሆነ መንፈስ ከአብልዕ ከመጽ ንዝሓይ ንዝጸጋ እዚ እግዚአብሔር ድብል ከሆነ ጸለና ኦ እግዚአብሔር አቦ በኢየሱስ ክርስቶስ ስልጣን ሓደ ሆኖ እግዚአብሔር ወይ ሁሉ ተጋጥሞም ሁሉ ንመጽኦም እግዚአብሔር ነገራት እግዚአብሔር በሓደ በመሆን እግዚአብሔር በመድግጋት እግዚአብሔር አቦ በኢየሱስ ስም ተሓደ ሁሉ ጽኻፈይ ነው ጸልኦ አቦ እግዚአብሔር አቦ ዳዊት አቀን እግዚአብሔር ዘመኑ ሁሉ አገልግሎ ከምዝሓለፈ ዘመኑ ሁሉ ንዓኻ አገልግሎ ልብሃት ተኩስ ሆኖ ጸልኦ ቤቶም ቤት አምላክ ቤት ጸሎት ክኸውን ቤቶም ናይ ብዙሓት መዕረፍን ክኸውን በኢየሱስ ክርስቶስ ሕያው ስልጣን ስም አቦ ወልድ መንፈስ ቅዱስ እግዚአብሔር አቦ ነው እዚ ነገር እዚ አቦ ንውጃለና አቦ ንውጃለና አቦ ንውጃለና ሃሌሉያ ሳፖስቶ ጌታው ትጽሊና ባርሆሚ ባስራት ባርሆሚ ሃሌሉያ ሰላም ሃሌሉያ ከምዚ ይብል ቃል እግዚአብሔር እትዝፈለየኩም ንዘላለም ከዝመርሓኩም ድምፁ ኣብ እዝኑ ኸስምዕ ኣብ እዝንኩም ከስምዖ እስኻትኩም ከዓ ንዑ ሰሚዕኹም ክትመላለሱ ኣባጊዐይ ድምፀይ ሰማዐን ድምፂ ካልእ ተሰማዓኻ ይገለባ እቲ ሓደራ ናይ እግዚኣብሔር እዩ ተኣዛዚ ሰብ ክትእዘዝ ንምእዛዝ ኣእምሮኻ ክማረኽ ኣብ ቅድሚ እግዚኣብሔር መራቅ ምሰብ ዘይኮነ ክዳኑ ዝኣትወልካ ብህፃንነትካ ዝፀዋዓካ ንዘለኣለም ንዑ ክሰምዕን እሱ ድብለካ ክትገብርን ኣብ ቅድሚ ኩሉ ቀዳማይ ንዑ ክትገብሮ ህዝቢ ድህብ እግዚኣብሔር ንእግዚኣብሔር ድሰምዕ ግን ባርያ በአገልግሎት ባርያ በውልድነት ወራስ ጎይታ ክትከውን ቃል ኪዳን እንዳትወልካ ኣብ መስቀል ዝወዓለልካ ኣምላኽ ንዕኡ ሰሚዕኻ በይንኻ እኳ ተኾንካ እሱ ኩሉ ግዜ ምስኻ ከም ዝኾነ እንዳፈለጥካ ድምፂ ካልእ ዓፂኻ ድምፂ ኣምላኽ ክትሰምዕ በክርስቶስ ኢየሱስ እቲ ዝኣተወልካ ኺዳን ንዕኡ እንዳርአኻ ክትነብር የማንካ ፀጋምካ ተደፊአኸ ይበልካ ندفعك عن ندفعك تحقف ندرعوها ندوردوها محرت جركا تكيد أبكر نجزي أبير تمركي كاس نزلها أتتمركخ كانوا نزل على الصحف قبلك حضر مسك زي أبير برمس معنا ما يقول لبها خصنعه أبرك أخو أمه إذا وقعت العرك من لسلك مستوارتك حفك بلك نتم دخبرين يخبرون زبلك على كتسمع الإذن خاخا أجوها لك حدر زعت بلك ني حدر زخبك حدر استقبلك ينبك مع الآخر أبكر سبب تدفي خيو زلما خلع لك بعد حدر يسمعني بالزبن عنه لو بجيب بكريستوس بنت مسكال مثلك كساتك أتقنع أنت دخلك أو أنت برتعها أو مخالف فريدك وتنعو لا تمتك كيد لبخا بمنفس قد صنعنا حكا بيسوس كريستوس ازداد خيو خدان أو قبول يخون ازداد خيو خدان أو قبول يخون أتدهبك تسفى الصفة مكان بركت تسفى እግዚአብሔር አባና አሜን አውኻ ወይ ዘሃበካ ነዘላለም ስጋብስስ ዓዘይ በነዘር ዝኾነካ ስስ ዝኾነ ለብ ኢየሱስ ክርስቶስ መስማዕ ይኹነል ቤትካ እሱ ይልዕል ትውልድኻ እሱ ይምራሕ ኣብ ቀድሜኻ እንዳወፀ ንድንኩር ሰብ ትቀብለልካ ነኽራናት እሱ ክግስፆም እስኻ ረጊፅካዮ ክትሓልፍ በኢየሱስ ክርስቶስ ቃልዩ ቃለይ ካብ ዝሓልፍ ሰማይን ምድርን ክሓልፍ ይኸለል ኢሉ ኣብ ቃሉ እግዚኣብሔር ትተጋሃሉ ንቃሉ ስለ ዝኾነ ሎም መዓልትን ቅድሚ ህዝቡን ኣብ ቅድሚ ቃሉን ስለ ዘለኻ ቃሉ እግዚኣብሔር ኣባኻ ተግሂ ሕቑኻ ካዕቅጠካ ፀላእትኻ ደርግፅ እግዚኣብሔር ቤትካ ትሰርሕ እግዚኣብሔር እስኻ ቤቱ ክሰርሕ እስኻ ቤትካ ክሰርሕ
كدان تأتوهم دلهم فريدك بعلك الكدان نموني ኢየሱስ ክርስቶስ ኪዳኑ እግዚአብሔር ብሎም አጽኒዑወን ህዝብ እግዚአብሔር ሐሳብ ይዳውኩም አለኩም ሳይወሩ ወይታ ብሎ ዳሃብካና ተቀበልና አብቀድሜ ሃይና ደለና صباح نبوت حتتينا دقفتم بردفعت وين هون أبقدم قال كان أبقدم منفس كان عفنا خفيتنا لنا ويتا نعنا خبل عنا نحنا وينكم بلع شوهتنا خفتو كاب سماعة تزي نعا خينا نقبل أو خمزة لها خليتنا سكن ويتا خبرها وزق زيادة كمزي أبوستل حوي زورو حتى كانت رأيخ الزاهب برقت እግዚአብሔር ምስኻ ኸውን እስኻ خمسة مهرنا يوم سأملاك مسمعنا نديكون مس أملاك مسكولك صباحنا بوها خطري أهلي لاب سوماي أمدري كنا زبر እግዚአብሔር هبناني زبنا منفسون تصغوني وترم مسؤول منفسون تصغون كمرحكا أتخدان دا أتولك خا سخا خدان مسوعاتي خالقامو بيسوس كريستوس كدانو እግዚአብሔር لاب سوماي زكيرو كدانو يتكلمني سوموني كم سباي من تنعين كخيت سمبت أقعون كخيت خبر مسك እግዚአብሔር طايعن تخايو بيسوس كريستوس حياو صوت ذكر أبزن كل أبزن ملاك تسمعي እግዚአብሔር بباريو كبيكا السن قدس علامة فريكا سخانة التفريق العلامة شكان كالبخا شكان እግዚአብሔር ካቆመንካ ጸላትኻ በመጽፈል ጸላይ ብላን ጸላይና ሰይጣን መርገጽ እግርኻ ገብሮ ንመናፍስ ተኸጥቀጥቀጦም በበትር ሓፂንካ ክጭፍልቆም ንህዝብኻ ስኻ ክትመርሖ ኣብ ልመድ ሸኻኻ ክተብፅሖ ኪዳን ኣቲኻ ኢኻ እግዚአብሔር ካብ ኪዳኑ ስኒዑ በኢየሱስ ክርስቶስ ዝነገር እዚ ንሕና ባሮት እግዚአብሔር ሓደ ኣፍ ኮይና ነጽንዖ ኣለና እግዚአብሔር ምስ ኣሕዋተይ ይደያድዕ ኣለኹ أبكر ميخانا وين تطويل الله يسوع كريستوس مزقالز السماين أمدرن يسمع حسابات كان أجندة خان مغر خان اسم يسوع أبي وتي فتح فتح كاتم مسكن نحتي يلسا حبيعتك أتوم بزيادة تصفات بقول لبهم يسمع كاتب التصحيح لب بعد سنة عيون يسوع كريستوس حيا وسوكم تمحبرك نعهنا تتصبيت قيمة الله نزل على أملاقي بيسوع كريستوس كتعبان أمران لبان كتحلو حضرنا حلفة بكا بيسوع كريستوس لبن أمر مسخة تحلو أكلت ناس كان نحن نحلو لبن أمر جنبا خايس كلو حضرنا عها دربي علنا أما خلوق بأي سعيه أبو كمان دخت حقف ندحامي آخر نعد ندور داخل خبر يسوع كريستوس تصدق على إنسان تصدق على إنسان تصدق على إنسان ويتهم سلسلة كبركة مسكن يسوع ويتعال أملاك خبر ويتعال مسكنك كل ما نحبك عبيها هالويا تتصالح تفتيمي أنا منك مسكر كمان دسي بلاني ليشتغل بردهتكمني دحر زي أنا شيء ويتعال مسكنك أزينا بارخك هالويا صلوات صادق بجبرة بزح تسلتها سلزي أملاخ قبل يوم كبيرو زجرنا برجيرو شو እግዚአብሔር فرق دمي صادق هذه من عبيد أبا نعرف كل زغل እግዚአብሔር نبعك مالا نزل عرب مرحكم كم تلو معاذ تمحرنا قال بقوله እግዚአብሔር مرحكم نزل عرب بأملاخ تمرحهم بأمرهم أيت مرحنا بحسابكم أيت مرحنا دنيتكم أيت مرحنا منفس قدسكم ولود أملاخ بمنفس أملاخ يمرح صحوها بيوالك في السنة نايزر على المخرج زيادير سلا تفاصيل على العراقهم كمرحب أملاخ أبيوتهم خبري نزل على خبري أبنات خبري أبئرس خبري كبير دمار إناينا الجود نزل على ززني أول نتقال دمائله بس عم بزد عمر
يسمع نبر بس تعمراسي يسمع نبر آمين كل جزء ما مسؤول نبر آمين ويتا يسوس يسمع لهم حواريات تبعت لهم معلتي حواريات يوم أرض موتاسي لهم يرومك እግዚአብሔር ማጽኔ ወይ አምላክ ሰማይ አቅንዕልካይ ሃሌሉያ አምላክ ሰማይ ከቅንዓልና ባሮት እግዚአብሔር ድማ ተስኢና ክንዓይና ተዓየሉ ብትብዓት መዓልቲ ነው ማለት ኣፍካ ከፊትካ ብትብዓት ትቅድረሉ መዓልቲ ነው እንታይ ናይ እግዚአብሔር ምኽሪ ኣዋኻ ተፈፂሙ እግዚአብሔር ኣቦ ተመስገን ስርዓት እግዚአብሔር ንልቢ ይሕምሱ እግዚአብሔር ዓብዩ ስሙ ምረቑ ይኹን እግዚአብሔር አምላክ ክበር ልዕበል ስለሰማዕካ እናንተ መስገን በኢየሱስ አሜን እግዚአብሔር ባርክ ኢየሱስ ጌታ አሜን አሁን ሆኖ ይሽተው ምስክርና ጊዜው ይባላል እግዚአብሔር ባርኩ ኪሩስ እግዚአብሔር ይመስገን አሙዳና ስለዝሆነ ዳህራይ ለምስክርኩ በአሜን ጌታ ይባላል ገና ሓደ ቃል معنا على المخرج لكن مزبوع يزنو بيه እግዚአብሔር ይመስገን ዳማይ ጢሞቴዎስ ሐዋርያ ጳውሎስ ወዱ መንፈሳዊ ወዱ ጴጥሮስ ዝሃበው ቃል አቅም ዝጉባኤ ምኽር ማዕዳን ዝኸውን ከወሚ እግዚአብሔር መስለን ዳሕራይ ድማ ክንእውጅና አሜን ኢየሱስ ጌታ እዩ ቀዳማይ ጢሞቴዎስ ምዕራፍ 4 ፍቕዲ 6 ዘሎ ከንብብ ብስም ኢየሱስ ክርስቶስ ነተምዋት ዝን ታሪኻዮም ቃል እምነትን እቲ ተኣሚንካ ዝሰዓብካ ይፅቡቕ ምሁሮን ተመገበ ሕያው ኣገልጋሊ ኢየሱስ ክርስቶስ ክትኸውን ኢኻ ገና ኸኒ ነገር ቅለትን ዕላል ኣንስትን ካብኻ ርሕቆ ንርእስኻ ግና ኣምልኾ ኣልምዳ እቲ ስጋዊ ልምምድ ንቁርብ ግዜ እዩ ዝጠቅም ኣምልኾ ግና ንኩሉ ግዜ ይጠቅም እዛ ሕጂ ዘላ ህይወት እዚኣን ነታ ትመፅንካ ተስፋ ኣለዎ እዚ ቃል እዚ እውን እዩ ምቕባሉ ብኩሉ ግቡእ እዩ በቲ ኩሉ ሰብ ምናዳም ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና ንፅዕርን እናዓይን ዘለና እዚ ኣዝዝን መሃር ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንፅህና ኣርኣያ ብምዃን እምበር ነታ ንእስነትካ ሓደ እኳ ኣይንዓካ ደጊመ ደጉመይ ዝቓል እዚ ኢየሱስ ክርስቶስ ጐይታ እዩ ኣሜን እዚ ኣዝዝን መሃር በእምነት ነቶም ኣመንቲ በቃል በካይዳ ብፍቕሪ በእምነት ብንፅህና ኣርኣያ ብምዃን እምበር ነታ ንእስነትካ ሓደ እኳ ኣይንዓካ እግዚአብሔር ኣምላኽ ተመስገነ ይኹን ኩላና ትስኢና ናይ መጨረሻ ግዜ እዩ ሎመዓልቲ ዕለት 5 ወርሒ 2 2022 ሓውና ፓስተር ናታን ገብረ እግዚአብሔር ናይ ራሕቦት ቤተ ክርስቲያን ከተማ ዓረብ መጋቢ ወይ ድማ ጓሳ ምዃኑ ብስም ኣቦን ብስም ወልድን ብስም መንፈስ ቅዱስን የውጃ ኣለኹ ብስም ኣቦን ብስም ወልድን ብስም መንፈስ ቅዱስን እውጃ ኣለኹ ብስም ኣቦ ብስም ወልድ ብስም መንፈስ ቅዱስ ሓደ ኣምላኽ ይእውጅ ኣለኹ ፓስተር ናታን ዌልካም ሃሌሉያ ኢየሱስ ጌታ እዩ ሃሌሉያ እግዚአብሔር ይመስገን ነው ምስል ጊዜ መታከል ተፈጥፎ ነበር ቆፎል ነው እግዚአብሔር ባርኮ ከለም ምስክርነት ናይ ዝተወሰኑ ሰባት ክንሰምዕና እግዚአብሔር አምላክ ይመስገን ድሕሪኡ ቅጽበታዊ አበምልኾ ከይና መጀመሪያ ደጅ ዝመረና ድሕሪ መዛምራ ክንቦቢና ማለት ወይታስ ተመስገን ነው ስለዚህ ባባዘሪ ክጽውዕ ይብስ ዌልካም
ጎይታ ሎም መዓልቲ ዝለዓለት ሓጎስ ኣነ ይሕጎስ ሃሌሉያ ኢየሱስ ጎይታ ኣምላኽ ዓብዩ ኩልኹም መዝሙር 19 ውጥሞ فقد شومان هذا عويل يوم ببالي هاللويا شو ما بروحه عصرت تشعته شومان عصرت تشعته عاوز تشعته شومان سرعات فرشومت يسوع ክርስቶስ ጎይታ ስርዓት እግዚአብሔር ቆንዒዩ ልልቢ ይሕጉሶ ትእዛዝ እግዚአብሔር ልጽዩ ንዕንቲ የብርህን ሽሙ ብረው ይኹን ሎም መዓልቲ ኣነ ዝሕጎሰና ስርዓት እግዚአብሔር ስለተፈጸመ ሃሌሉያ እግዚአብሔር ዓብዩ አሜን ስርዓት እግዚአብሔር ታይሮ ቆንዒዩ ልልቢ ይሕጉሶ ኣነ ተሐጉሰ ናይ ኣምላኽ ስርዓት ስለተፈጸመ ስሙ ብሩኽ ይኹን መንፈስ ቅዱስ ክዛረብ ከሎ ኣነ ኣለኹ ቅዱሳን ኣለኹ ሓደ ሰብ ይትሰብኣ ይልዓለን መንፈስ ቅዱስ ምሳል ዓለም ዝወድአ ግን ኩሎ ማለት እዮም መጀመርታ ተዛረብ መን እዩ እግዚኣብሔር እዩ ኣምላኽ እንተረጥዕካ ጥራይኻ ኢትካ ትብል መንፈስ ቅዱስ ይብል ኣሎ ምስ በለ ድሕሩ የማናይ ኢድ ሂቦሞ ኩላ ማሕበር ኣምላኽ ስለዚ ሰብ እዚ ብሰብ ኣይተፀውዐ ብኣምላኽ ይተፀውዐ ኣነ ምስክር እዩ ቀዳማይ መንፈስ ቅዱስ ካልኣይ ኣነ ምስክር ንስው ምስክር ሕብረት ኣምላኽ ድማ ምስክር ስለዚ ኣብዚ ሰዓት እዚ ኣነ ኣብቲ ሰዓት ስለ ዝነበርኩ ንኣምላኽ ይመስግኖ ሎም መዓልቲ ድማ እቲ ስርዓት ስለተፈፀመ ንኣምላኽ ክብሪ እዩ ስርዓት እግዚኣብሔር ክፍፀም ከሎ ልቢ ሰብ ይሕጎስ ምንታይ ናይ ኣምላኽ ስርዓት ስለ ዝኾነ ኣዝየ ንኣምላኽ ምስኪን እዩ ስርዓት ብዕንተይ ስለ ዝረኣኹ ከለኹ ክጅምር ከሎ እየ ክፍፀም ከሎ ድማ እዩ ስለዚ ንኣምላኽ ክብሪ ይቦ እንታይ ሰብ ዝጓዛ ማሕበር ካብ ኣምላኽ መንፈስ ቅዱስ ፀውዕወይ ስለዚ ንኣምላኽ ክብሪ ይህብ ማንም ኣብ በሪኽ ዘላ ከተማ ክትክልወን ትኽእል እያ ኣይትኽወን እያ እዚ ሰብ እዚ ክኽውልዎ ፀላኢ ፈቲኑ ሓደ መዓልቲ ጦብያስ ኣዝዩ ዓገርጊሩ ፅንሒሉ ድማ ሰንበላጥካ መፅኡ ዓገርጊሩ ግን ናይ ህልምያ ስራሕ ሒዙ ስለ ዝነበረ ደው ክብል ኣይከኣል እግዚኣብሔር ፀዊዕዎ ስለ ዝኾነ ኣምላኽ ዝፀውዖ ደው ክብል ኣይከኣል ኣምላኽ ስለ ፀውዖ ደው ኢሉ በዓሉ ተፀዊዑ ነይሩ እንተዝኸውን ኣይምኽኣልን ከምቲ ንህልምያ እግዚኣብሔር ዝፀውዖ እሱ ድማ ኣምላኽ ይፀዊዕዎ ስለዚ ኣነ ድማ ኣብዚ ኩሉ እዚ ንሱ ተጣዊሉ ኣለዎ ሓንቲ መዓልቲ ከይተፈለኾ ኣብ ዝኾነ ኣገልግሎት 12 ዓመት ብሓንሳብ ተጣቢሉ ኣብ መከራ ኣብ ጥዑም ኣብ ዝኾነ ነገር እቲ ቃል ስለ ዘንበብዎ ኣይውስኸሉን እየ ሓፂር ጥራይ ክበኩም እቲ ቃል ስለ ሰማዕኩሞ ጎይታ ባረኽኩም ኣነ ንኣምላኽ ክብሪ ዝህቦ ስርዓት እግዚኣብሔር ክፍፀም ከሎ ክጅምር ከሎ ዝረኣኹ ፍፀም ከሎ ድማ ብዕንተይ ስለ ዝረኣኹ ንኣምላኽ ክብሪ ይህቦ እዚኣ መዓልቲ እዚኣ ካብ እግዚኣብሔር እያ ኩልኹም ቅዱሳን ካብ ርሑኹም ቀረባን ዝመፃኹም ፍሬኹም ድማ ንኣምላኽ ክብሪ ይህቦ ንምንታይ ኣብዚ ስርዓት እዚ ዝመፃኹ እግዚኣብሔር ይባረኽኩም ኣፖስትል ፓስተር ክልቲኦም ኣፖስትል እግዚአብሔር ማለት ህዝብና እንታይ ችግር አለው ካብዚ ነገር እዚ እግዚአብሔር አይቶም ክኸፍት ህዝብና ብጣዕሚ ውበት ኣምላኽ ክርዳእ ደሊሎ ጎይታ ኢየሱስ ኣምላኽ ንማሕበር ሃበል ይልቃ ሂቡ መሃብ ጥራይ ማለት ኢንሃብ ስራሕ እግዚአብሔር ይሰርሕ ሰብ እንታይ ይገብር ኩሉ ግዜ ኣነ ጠቕሳለሁ ስጉምቲ ወዲ ሰብስብ እግዚአብሔር ይጸልይ ኣምላኽ ስጉምቱ ይሰቆሙ እግዚአብሔር ይዓልኩ ይስናዕ ሸሞ ብሎ ስለዚህ እግዚአብሔር አዝነው አምላኽ ከቢሪ ጎይታ ኢየሱስ ክርስቶስ ይባርኩም በዚህ ነገር እዚ አለ ኩሲያ እዚ ኩሲያ አምላኽ ክብር ይባርክ በዚያ መዓልቲ ዚያ እግዚአብሔር ክብር ይባርክ ሃሌሉያ ሸሞ ብሎ ስለዚህ አምላኽ እዚ ክብር ነው እዚ ሰብዚ ካላይማ እዚ ሰብዚ ጽቡቅ ነገር ሰብ ምናልባት መንፈስ ቅዱስ ይፈልግ ንሱ ይፈልግ አለ ድማ ይፈልግ ኣዝዩ ትሑት እዩ ኣዝዩ ትሑት እዩ ሰብ ምናልባት ትሑት መስሎ ኣይመስሉ ኣብዚ ሕብረት 2010
عرب حبرت كجمل كلام نمناتنا بأمره من بمنفس قدوس أين فلتنينا الصحاب بزاء قلقل بزاء الصحاب قلقل إنا جميلنا نسوق شقاء كولولا لكم يدو كم ذي بلا شقاء كولولا جميل حال عن سألوا منفس قدوس مسكير لي كثر أغلقها بسبب مالكي تحط أي مسير نعيد منفس قدوس تزاربا كبر النوي بشقاء جميل بتتحات الجميل أملاك عبد العربوتا سب كي تسوى منفس قدوس كسوى خالص فيها سلازم بتحت الجميل كأجزاء اللي حزب لك كلا أيضا شقاء الله العلي أنا مصري لكم الجميل دحرو تساومتي نعاش تساومتي حزنا جميل دحرو عم مزمور ماشي أبدي قلنا ماشي حتى منفس قدوس أمشي تسوى منفس قدوس نتسامع تسوى كل سبيل وانا نتيبه شو بقول سلازم أنا مسكري مع أملاك بتبعاتي مسكر سيابيس سلازريين سلسمعكم أملاك ما كبير اليوم سبحانه وقدس منهم كرايد ما أسرزي أزيد أملاك بهذا باليوم تعلمه جنزب يجوز أمر جنزب جزء ويفن حتى معرتي بزعبا جنزب عم مسكر ما مرينا جنزب يقطع صرايبا جنزب جزء ويفن يدوم الزرقحتي السوق فاميلي نعاي أبزي سويسرلاند أبنا زخونا أماني كمسكر تغير ناتراتي بتبعات كميوتي كمسكر تغير زيادة مسكرين أمان زخونا أمان مغزب نقول لسب أبغزو دمت أحليرو أبليو نايترو سيوم موسوية دكس زيادة أنا مسكر على الحق زار سيدرلن زيادة مسكر أماني بعد بيت خا إكسياري زبارة حتى أزياد حتى بفرحة أملاك تمارس سخاء تحتنا من نمك بعفوز فينا يسمعني أنا موجود تبعيزين أقل قلوا طرع أسأل تغطى عمل أي فلنا حتى معرتي وحساب في اللي يبتن إجزاء تزاري منا السهم أولاد أنا مبر النواس توعيزنا إجزاء ما تتقي منا أملاك تتقيمه كل سبب سلازم وفكما كل أتهوان نسأل الله سيعمل لو معلتين أملاك كبر زواله إجزاء تزاروا سلتفتح كبر المسلمين سلتك أول هاللويا إجزاء المسكن أملاك خبر أملاك خبريه نتاي سب كاسب ولا حتى يبل أملاك سلزرده تبع أملاك سلزمه تحتي مثل المزج إجزاء تاجره حاف بينه حجد ما دوسن سبي أملاك نار أملاك نقدر أدوي يقولون قول زبالة منابات فرق قول زبالة أنا كنا أتصدق الفرق صبوا غير فرق عليه منابات كواين العالم سويت تديكون كواين العالم فرق على سبعين سبعة فرق أيوة سويت صبوا غير فرق أم كل يوم ستتعبين وسائل أملاك زرد بسيط أبتحدث دوس بني دحرة يبلو الدواء يبلو إجزاء هي خبر سيد تحجو أملاك زفريس سلازي أملاك سبحانه وقدوس سميقون إجزاء سلازرده تحقق نعم سكرنا سلازرده كزارب سلازرده إجزاء نواركم نباركم وعلى تبين تبرختي دقوا برخان إجزاء نبارك كله إجزاء نباركم سلازي أملاك كمسكينة على سرعة الزماسعه كله قدوسان إجزاء نباركم نباركم كل حزب أملاك تباركم سلازي موتاز تمسكن سلازي يوم تعادنا مسكنك سلازي باسترز تمسكن زيادة بكل كبر الرسل كل خبرنا زيادة وإذا يسوع يبارككم ببركاتكم أوكي إخزابير يبارك تدرس حاوي كتفرقات متسيرة أجزينا متان كتكملنا تدرس على خمسة أوكي وجيلا إخزابير مسكن الشيء كله أوكي إخزابير مسكن بار مزامنا كنا ملقينا حنساب بس إننا إخزابير كبرنا عورو إخزابير كبر أوكي عبد الله ما حساب سكون حمو إخزابير الله مسكن كبرنا ويته اسمه اسكت بقول لبنا حج حساب نزي كبر يزوع عنا لما عرتي إخزابير زفلايا نلعب زخون كا نحنا جزاء السماء
إنا هنزرقح إذا زرقح يخبط صالح مو إحنا هاي إنا هنزرقح بعد بلنا فتاونا نزمن يسترزق الحق زينات والصلاة زي رحمة مسجد لأقران كتفكر فيكم مو حنسات شو مقبلوا جابير مسجد بمولنا خاننا زدنا يوم أبكر مجزي أبير كوينا لبنا عدالنا دس داولنا أبزخنا رمتنا يسوع كريستوس كوينا هاليلويا كبرنا بيته اوكي قلت لكم الصوم من صوم زي او دخلنا من صوم كبرنا بيته ثانك يو لورد نامسكنا يسكن منفس بيت حسب ابزلنا يا اغزابير املاح مسكن ويتا الاخبار مايو دعبينا يو نجحتي رمزك تصوع اغزابير املاح مسكن اما اخلنا الله اغزابير يبارك زمر لنا عند مزمور فريق مزامرات الحلفيه زابير الله اغزابير يبارك كلطف لنا اغزابير املاح مسكن نتكزير عم تاكدك ኢየሱስ ክርስቶስ ጌታ ክብር እግዚአብሔር ይሁን። ሃሌሉያ። ፓስተር ናታን ቋብዛ ቃሐት እግዚአብሔር ሐዲሽ ነገር ገርልካ እግዚአብሔር ሰናይ ነገር ገርልካ ኩሉ ኻኡ ስለዝኾነ ክብር ንዑ ይሁን። ክብር እግዚአብሔር ይሁን። ሃሌሉያ። ኢየሱስ ኣብ ቅድሚ ገጽ ጸላእተይ ማዕድ ትሰርዓለይ ንርእሰይ ድማ ብዘይቲ ትቐብኦ። ሃሌሉያ። የስ ማዕድኻ ቋዕ ተሰርዐ እግዚአብሔር ዓም ነገር ገርልካ። ሃሌሉያ። ክብር እግዚአብሔር ይሁን። አሜን። ከንዝምሪና ሃሌሉያ። ስለ ሰናዩ ስለ ምሕረቱ እናዘከርና ከንዝምሪና ክብር እግዚአብሔር ይሁን። ሃሌሉያ። ሁልና በመንፈስ ነው። ኦ ኢየሱስ ሃሌሉያ። አዚኻ ሰናይ አዚኻ ሰናይ አዚኻ ሰናይ አዚኻ ሰናይ ስለዘይብልካ ተወዳዳሪ ሰብካ ይባ
Say,
أنا سلا أوزن سكون نجاري بني سلا زي فضل خلاهم ما حرت ولا سلا حدا نجار كمسكري سلا إجابير كمسكري قلنا أنتوا إجابير بابا بنوني رعتوا سي سرعة إجابير من نبي حكوا سوين أنت يحاول قلنا حيلو قلنا سلا زخون يحكوا سلا إجابير كم حسب تعريف مولد حماس بخول الحكوينو حدا نجار كل لو سكت يحكوا سميها مغنيات زكارياس كزكارياس حازولي زكارياس اتمنى أخذ تعينه عاب حواس تنع خلنا وزحد ما يلو وزحد حواس يبينو كاتو وزحد حواس أزمات أزلنا لا يتسابي النجار كل حواس لا يكتبين يوحنس لا يتسابي الأقل قال مستوى ده وزحد يو هاليلويا وزحد كيفينا تحبي سوينو أمين وزحد نبتعي لا يتسابي النجار سلسلة ده بس أنا عملا خمس كنا نتي خمس كنا نيزنا أقل قال سلسلة ده خمس كنا أمين حواس كنا
ሃሌሉያ እግዚአብሔር ባረክ ኢላውና ሓፍ ከነበለሞ እግዚአብሔር ባሪኽና ከይን ኩል ሰራ እግዚአብሔር አምላክ ሰመስገን ኦኬ ንሽተይ ሐሳብ ንጸበዩ አስር ተዛረበ ሃሌሉያ ኢየሱስ ጌታዬ አሜን አሜን ኢየሱስ ጌታዬ አሜን እግዚአብሔር ዓቢይ አሜን እግዚአብሔር ታይ ዓቢይ ሃሌሉያ አምላክና እንታይ መኽበሪ አሜን ብዙሓት ጊዜ ስለዝኸዶም ከይዶም እዮም ግን ክብርና ኣምላኽ ይኹን ንኣምላኽ ከይመስገንኮ ኣይሓልፍን ብጣዕሚ ደስ ትብሉ ኣብ ቅድመይ ዘለኹም ሰባት ዘሐጉስ በቃ ተሓጒሰ ንዓኹም ብምርኣየ ብጣዕሚ ተሓጒሰ ንዓኹም ብምርኣየ ምክንያቱ ካብ ብዙሓት ቤተ እምነት ንዓይ ምምፃእኹም ካብ ቤተ እምነት ኦርቶዶክስ ካብ ካልእ መፂኹም ንዓይ ተተኽብርልኩም እግዚአብሔር ይባርኩም አሜን ስለዚ እግዚአብሔር ይባርኩም ሽሙም ስለዝፀዋዕኩ እግዚአብሔር ይባርኩም ብጣዕሚ ደስ ይልኒ እንታይ ኣይኖ ሓልኩምኒ ብጣዕሚ ግን እግዚአብሔር እንታይ ገይርኒ ደስ ይልኒ ኣብ ሂወተይ ዝዝክረን ዓበይቲ ነገራት ናይ እግዚአብሔር ነገር እዚኣ ካልአይቲ እያ ማለት እዩ ማለት ካልአይቲ ክብለኩም ከለኹ ኣብዚ ምድሪ እንዳገበርካ ዝሕለፍ ቀዳመይቲ ኣብ ማሕበር ህያው ኣምላኽ ዙግ ተባሂላ ካንቶን ዙግ ዘላ ቤተ ክርስቲያን ብምዃና ንዓኣ ንምትካል ካብ ሞት ስለ ዘውፃእኒ እግዚአብሔር ወዲ ኣፀባሃለትሉ ተተኺላ ቤተ ክርስቲያን ኮይነ ኣሜን ኣሜን እዚኣ ማህተም ዝገበረላ ጎይታ ኢየሱስ ክርስቶስ ኣሜን ስንስሪኣ እግዚአብሔር ሓዊ ፍፅም ንሳን እዚኣ ንዓይ ፈተነ ዝመፅኣኒ ማዕረ የለን ማለት ንሳ ቶታል ብዘይ ቤተ ክርስቲያን ካ ይኮነት ክትፍተን ተሓሲቡ ዝነበረ ማለት ግን ጎይታ ገይርዎ ቀሊል ዲ ሕዋተይ ናብረኻ ኩሉ ዘበንካ ሙሉ ደርቢኻ ንኣርባዕተ ዓበይትን ፈራቕን ዘገልገልካዮ ብዘይ ሕብረት ብትንተን ኢላ ክትተርፍ ስለዚ እግዚአብሔር ነዚ ኣሳጊሩ ሕጂ ሓወልቲ ናይ ጎይታ ኢየሱስ ክርስቶስ ኮይና ኣሜን ንሱ ክብሪ ውሰዶ ኣሜን እዚኣ ናይ ሎም ድማ ዓባይ ማሕተም ዓሸራ ናይ እግዚአብሔር እያ ኣሜን ፍፅም ኣገልጋሊ ንምዃን ዘይኮነሲ ብሂወተይ ንክነብር ዘይደልየኒ ግዜ ብሕጂ ሰዓት እዩ ክሓስቦ ከለኹ ማለት እዩ ንዓይ ንፀላእተይ ሕልሚ ንዓይ ኮነ ንፀላእተይ ሕልሚ ያለ መዓልቲ ፓስተር ተባሂላ ኩሉ ክሽየ እንታይ ማለት እዩ ኣነ ካብቲ ሞት ከመይ እንደወፅአ ኣብዚ ወፅአ መንፈሳውነተይ ዘየለኹ በግቦ ማለት እዩ መሽ ፓስተር እንደገና ንእግዚአብሔር ከገልግልሲ ኣከነ ከገልግልሲ ብሂወት ኣማነ ኮይነ ንኸይርከብ ንድሕሪ ትምለስ ዝኾነሉ እዋን ግዜ ስለዚ እዚ ንዓይ ከምዚ እግዚአብሔር ድማ ብዘይካ እግዚአብሔር ሓደ ሰብኣይ ከዓ ዝኻ ዝሃበና ኣብ ዘበነ ማለት እዩ እና ስለዚ ሞይቱ እንዳተባሃለ ዶ ይነግሳ ዘይበሃል እዩ ስለዚ እዚኣ ካልአይቲ ምልክት ናይ እግዚአብሔር ንዓይ እስኪ እንታይ ኢለኩም ካልአይቲ ምልክት ናይ እግዚአብሔር ኣብ ሂወት ኣብዚኣ ንኽትግበር ብዙሓት ፈተውተይ ኣለዉ ዝበሃል ኪዳን ከም ናይ ይሰብዕወኒ ከም ናይ ዳዊትን ከም ናይ ዮናታን ዝብቶ ዝበሉ ሰባት የለውም ኣብ ስካዝ ክነቕፎም ኢለኮምኩን ኣይከኣሉ እንታይ ክገብሩ ደስ እምበሮ ንዖም ቃል ኣውፅኦም ከም ዳዊትን ከም ዮናታን ኪዳን ዝተኣተተ የለውን ኣነ ግን ምንድሓነ ዝግድፍ ወድሓ ኢለ ሕጂ እንታይ ክብለኩም እዚ ፈተና ስለ ዝኾነ ንዖም ኣይተርፍም ሕጂ እዚ ዓብዪ ምልክት ኣይኮነሉ እግዚአብሔር እንደገና ክቕፅል እያ አሜን ስለዚ ኣሕዋተይ ንስኹም ኣብ ጎነይ ዘለኹም ክልተ ኣፖስትል ፓስተር ሓወይ ከይድሎ ክንቅፅል ኢና ብዓብዪ ኮነ ዘቐፅል ምሳና ስለዘና ስለዚ እግዚአብሔር ይባርኩም ልዕሊ ኩሉ ድማ በሪሓዊ እግዚአብሔር ይባርካ ሽምካ መጥቃሰይ ድሓን እግዚአብሔር ይባርካ በቃ ኣብዚ ክርከብ እኳ ደስ እንተዘይበሉ ብካልእ ኣካል ኣጋጣሚ ግን ክርከብ ንዓይ ኣብ ዝተረኺብ እዩ ኣሜን ስለዚ ኣብ ኩሉ ካብ ሓንሳብ ኢና ኢየሱስ ክርስቶስ ብሓንሳብ ኢና ካብ ተተፈለና ኢየሱስ ክርስቶስ ብሓንሳብ ኢና ኣሜን ስለዚ ንዑ ዘኽፍል ዋጋ ቀሊል ኣይኮኑን ግን ከማይ ኮይኑ ንዓይ ደስ ከብል ስለመፅእ እግዚአብሔርካ ደስ ከብለካ ባህል ብለካ እግዚአብሔር ደስ ከብለካ እቶም ካልእ ዝኾኑ ቅልጢፎም መግቢ ከይተርፊ ሕዋትና ዝመገቡ እዮም ሰብለካ ኣብ ቤቶም ኣምኑልን እምነት ናቶም እምነት ኣለዎም ግን መግቢ ቀሪቦም እዮም እግዚአብሔር ብሰማያዊ ነገር ይባርኮ ማለት ብሰማያዊ ነገር ይባርኮ ማለት ቀሊል ነገር ኣይኮነን
ስለዚህ እግዚአብሔር ይባላል። ስለዚህ እንዳይልቅም አብዮቴ ክልተ ዓሸራና እግዚአብሔር ሲል እስኩን ረጥቶኒ ክልተ ንህይወቴ ይቆላል ስለተና እምነቴ ጥራይ ዘቆራስ ንህይወቴ ይቆላል ይኸይ ከም በሐዲስ ናብ ዝነበርኩ እምነት ክመርሳ ዝደላል ነይረ ግን ክጸዋዓኒ ይፈልጠ ማን ከም ጸዋዓኒ ዝዳገበረ ይፈልጥ ያ ማለት ነው። ስለዚህ እግዚአብሔር ክብር ንዑ ይሁን ነው እዚ ነገር እዚ ድማ ንኣምላኽ ባሃቢሎ ወይሞ ብኩሉ ነገር እግዚአብሔር ባሃይብኩም ማእኪን ሓወይ ኪዳን ከዘይጨለም ሰልኻሙ እግዚአብሔር ኪዳን ከዘላለም ይስናዓይ አሜን በሐቅ ለቀነው ለማዓንቲ ዓቢ ስራሕ ጌርካ ኣለበይ ብርግጽ ቃላት ተባቴ ኩሉ ግዜ ምሳሌ ስለዘለኹ ዳገርማ ይወደ ደቀ ስለዝኾንኩ ጽውይ ንምትሉ እግዚአብሔር ይባል ግን ናይ ማእኪል ካ ፈጢስካ መጽአካ ተኺላ ናስቢዕካ ይኹን እግዚአብሔር ኪዳን አብይ አሜን ብርግጽ ለቀነው ኪዳን ከጸነ አሜን ኢየሱስ ጎይታይ እና ስለሁሉ ነገር እግዚአብሔር ይባርኩ። ስለዚህ ጅሕሩ ሁሉ ብሎ ዝደለ ድማ ንባባ ዘሪት ዘበን ምሉኹም ዝረአኹሞ ብዙሕ ምስኡ ኸይና ኢና ብፍላይ ሰው ዘርላንድ ዘይበፅሕናዮ ነገር የለን እግዚአብሔር ብዕይልና ኣብዚ ውሽጢ ዓመታት ገሌን ፋሒብላ ገሌን እከባ ገዲፍናዮ ኢና ንሓንትን ሓዚና ዝውሒዝና ኢና ዶኩመንት ኣፍለጦ ክነስ ክሪኦ ዝኾኑ ክልተ ፋሒለ ግን ጎይታ ክጥርነፈን ተንስፋታት ንሰብ ማለት እዩ ግን እግዚአብሔር ዘበንካ ይባላል ከማኻ ዝበለ ኣቦ ኣይረኸብኩም ክሳብ አሜን ምክንያቱ ንስኻ ካባይ ካብ ጎነ ብስካ ትፍለን ዓንከብድ ኩሉ ሰብ ተሪፉ ንስኻ ቀረብ ሰብ ትኾን ኣይኮነ ኩሉ ሰብ ተሪፉ ግን ንስኡ ክኩልና ኣይተሪፉ ኣብዝኻትካ ያፅዓላላ አሜን እግዚአብሔር ልክዓንተ ብሎ ነይሩ እግዚአብሔር ብኡ ገይሩ ምልክታት እናሃበ መፅኡ እዚኣ ድማ ኣፈፂሞ ክኸይድ ከሎ ኣብ ስዊዘርላንድ ኣይክነብር እዩ ካልእ ሃገር ክኸይድ ዘይትፈልጡ ናይ ዚረታ ሰዓት ስለ ዝበፅሐ ናይ መወዳእታ ግዜ እዩ ኣብዚ ሃገር እጂ ንዓይኒ ንቤተይ ከቢድ ይስጋ ግን እግዚአብሔር ሰናይ ኣሕዋት ድማ ተኪኢለይ ስለ ዘሎ ኣብ ጎኑ ንሓንሳኩም ከውና ማለት እዩ እጂ ብስጋ ግን ንዓይ ግን ከቢድ እዩ ማለት እዩ በዚ ክልተ ነገር ቀሊል ኣይኮነን ሓጎስ ጽቡቕ እዩ ግን ከዓ በቲ ሓደ እውን ከዓ ናይ ምፍላይ ብስጋኻ ከቢድ ብፍላይ ንዓነ ገለ ነገር ስለ ዝገበረልና ኣይኮነን ግን ኣብ ውሽጥና ስለ ዘለትካ ዓሽሓት ሰባት ተፈልዮም ካባና ተፈልዮምና ኣይመስልና ነይሩ ግን እግዚአብሔር ከዓ ንዕኡ ሰናይ ንዓና ከጽናዓና ፍቅሪ ርኦሞ